ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ዞባና ናበይ ይኸይድ ኣሎ? ዓለምና ናበይ ይኸይድ ኣሎ? ፖለቲካ ናበይ ይኸይድ ኣሎ? ቁጠባ ናበይ ይኸይድ ኣሎ? ልዑል ኣገዳስነት ዘለዎ ትንተናን ሓበሬታን ሒዝናልኩም ከም ወትሩ ደበኽ ኢልና ኣለና። ላይክ ምግባር፣ ሰፖርት ምግባር፣ ደገፍ ምሃብ ናይ ኩሉ ስራሕና እዩ። ናይ ሎሚ ፍልይ ዝበለ ትሕዝቶ እዩ ዘለኒ። መቸም ዓለምና ናበይ ከም ትኸይድ ዘላ ኤቭሪ ደይ ኢና ንርኢ ዘለና። ኣብ ዘበነ ዶናልድ ትራምፕ ኣብ መዓልቲ ዝፍጸም ዜናታት ክትገልጾ ኣይትኽእልን ኢኻ። So we don't know፣ ግን ነተን ዓበይቲ ዝበልናየን ነተን ኣገደስቲ ዝበልናየን ውሽጢ ኣሜሪካ ዝግበር ብዙሕ ፎከስ ኣይቦን እየ። ንዓለም ምሉእ ዝትንክፍ ግን ንዞባና ዝትንክፍ ግን ክንርኢ ኢና። Do you agree that Europe faces an existential crisis? Yes, I do. Am I being too pessimistic? No, you're ንመን እያ ትሓትት ዘላ ትፈልጥዋ ኣለኹም? እዚኣ ክርስቲና ላጋርደ እያ ትበሃል። ንሳ ድማ ፕሬዚደንት ናይቲ ሰንትራል ባንክ ናይ ኤውሮፓ፣ ECB ዝበሃል ሰንትራል ባንክ ናይ ኤውሮፓ ናቱ ሓላፊት እያ እዚኣ፣ ፕሬዚደንት ናይቲ ባንክ እያ። ኣብዚ ናይ ወርልድ ኢኮኖሚክ ፎሩም እንታይ ኢሎም ሓቲቶማ? ኤውሮፓ ኣብ ሓደገኛ ኩነታት በፂሓ ኣላ እንተበልና ካብ ሓቅነት ዝረሓቐ ድዩ ወላ ቁሩብ ኣሉታውያን ስለ ዝኾንና ኢና ከምኡ ንብል ዘለና ምስ በለቶም እንታይ ትብሎም ኣላ ስምዑ። ኣነ ከምኡ ክብል ከለኹ ፀረ ኤውሮፓ ገለገለ እናበሉ ብዙሕ ዝረቕሑለይ ዝፅሕፉለይ ሰባት ይርኢ እየ። Maybe they understand it that way, but I'm just telling you, reporters ነቲ ኩነታት ብቐረባ ዝፈልጡ ዝብልዎ መራሕቲ ዝብልዎ ዘለዉ እዩ። ስምዑ ኣብዚ። Being too pessimistic. No, you're not pessimistic. I think we all have to be at this point in time realistic about the moment we're facing. And thank you for quoting my predecessor at the European Central Bank, Mario Draghi. He drew a very solid diagnosis of where we are, what the weaknesses are. So, no, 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 ኣይተጋገኽን ኢላታ፣ ኣይጋነንክን እውን ኢላታ። ኤውሮፓ ኣብ ሓደገኛ ኩነታት በፂሕና ከም ዘለና ዋላ ሓንቲ ዝሕባእ ወይ እውን ዝሸፋፈን ነገር የብሉን ኢላቶ። ኣነ ዘይኮንኩ ቅድመይ ፕሬዚደንት ናይዚ ባንክ ዝነበረ ማሪዮ ድራጊ ኣብዚ ምፅኤልኩም ነይረ። ፍሉይ ሪፖርት፣ ፍሉይ ተልእኾ ተዋሂብዎ ኤውሮፓ ተወዳዳሪት ንክትከውን፣ ኤውሮፓ ሕብረት ተወዳዳሪ ንክኸውን እንታይ ክገብር ኣሎ ምስ በሎ ብጣዕሚ ሕማቕ ኢና ዘለና። በዚ ሕጂ ዘለናዮ እንተቐፂልና ድማ ዝገደደ ሽግር እዩ ዝፅበየና ዘሎ። ዓቢ ለውጢ ክንገብር ኣለና። ንሱ ድማ ሕግታት ከነጥፍእ ኣለና ኢልዎ። ብሕግታት ዝተነደቐ ንፈጠራውነትን ሓደሽቲ ትካላትን ዕድል ዘይህብ መድረኽ ኢና ፈጢርና ዘለና ብምባል እንድሕሪ ክምዕብል ኮይና ሓደ ከባቢ 800 ቢልዮን ዩሮ ኢንቨስት ክንገብር ኣለና። ካልኣይ ድማ ከባቢ እቲ ሕግታት ሬጉሌሽንስ ካብ መጠን ንላዕሊ ኣብዚሕናዮ ዘለና ኣሊና ሓደሽቲ ካምፓኒታት ንኽፈርዩ መንእሰያት ኣብዚ ኮይኖም ትካላት ንክሃንፁ ክንሕግዞም ኣለና። ዘይበሉ ኣብቲ ኩናት ድማ ኣብ ኩናትን ገለን ዝጠፍእ ዘሎ ገንዘብ ኣብ ኤውሮጳ ኢንቨስት ክንገብሮ ኣለና። ዘለና ናይ ሰኪሪቲ ፀገም ንሓዋሩ መፍትሒ ክንገብሮ ኣለና። ካብኡ ወፃኢ ግን ኤውሮጳ ኢረለቫንት ክኸውን ናብ ዝገደደ ሽግር ክኣቱ ምዃኑን ጥቕሚ ዘይብሉ ኮንቲነንት ክኸውን ከም ዝኽእልን ዝገልፅ ሓበሬታ ብየማንን ፀጋምን እዩ ዝወፅእ ዘሎ። ካብቶም ዓበይቲ መራሕቲ ናይቲ ኮንቲነንት ዝወፅእ ዘሎ ሓበሬታ እዩ እዚ። And that's why እቲ ኤውሮጳ ዝበሃል ኣብ ሓደ ዕላማ ኮይኑ ደው ኢሉ ናብ ሓደ መንገዲ ክጥምት እውን ኣይከኣለን ኣሎ። መን ከ ይመርሖ ኣሎ? እዘን ክልተ ደቂ ኣንስትዮ ትርእይወን ዘለኹም። ፕሬዚደንት ናይቲ ኮሚሽን ኡርሱላ ቫንደርላይን ብጀካ ኩናት ናይ ዩክሬን ካልእ ዝግድስ ኣይኮነን። ኣብ ኩናት ናይ ዩክሬን ጥራይ ኢኻ ክትዛረብ ትሰምዓ። ንቻይና ከነውድቓ ኣለና፣ ንፑቲን ከነውድቓ ኣለና። ንመን ከ መሪፃ? ካልኣይቲ ድሕሪያ ዝዓበየ ስልጣን ንመን ሂባቶ ኣላ? ነዚኣ ካያ ካላስ ትበሃል። ንሳ ኸዓ ራሻ ክትወድቕ ኣለዋ፣ ራሻ ክትፈርስ ኣለዋ። ካልእ ዝኾነ ይኹን ናይ ቁጠባ ይኹን ናይ ካልእ ክትዛረብ ኣይትርእያን ኢኻ። እቲ ትዛረቦ መብዛሕትኡ ግዜ ኣፅዋር ክንገዝእ ኣለና፣ ኣብ ዲፈንስ ኢንቨስት ክንገብር ኣለና፣ ንራሻ ከነጥፍኣ ክንክእል ኣለና፣ ፑቲን ከይጠፍአ ኣብ ኤውሮጳ ምዕባለ ክህሉ ይክእልኒ። ኤግዛክትሊ ነዚ ዝብሉ ሰባት ሒዝካ ኣብ ዓለም ተወዳዳሪ ክትኮን ኣይትኽእልን ኢኻ። ንቻይና ክንቆፃፀራ ኣለና፣ ኣብዚኣ ዓቕምኻ ድማ። ቻይና ንኤውሮጳ መርብሒቶም እያ ነይራ። ቻይና ምስኦም ክትሰርሕ ድልውነት ነይርዋ፣ ግን ንኣሜሪካ ክሕጉሱ እንተኮይኖም ኣንፃር ቻይና እውን ክኸዱ ኣለዎም። ልክዕ ከምቲ ንኣሜሪካ ክሕጉሱ ኢሎም ኣንፃር ራሻ ዝዋግእዎ ዘለዉ፣ ነዳዲ ናቶም ብሕሱር ክንዲ ዝገዝኡ ብክቡር ገዚኦም ኣብ ሽግር ዝኣትዉ ዘለዉ። ሕጂ ድማ ኤግዛክትሊ ምስ ቻይና ከምኡ ዓይነት ኣብቲ ናይ ቻይና ኣብ ናይ ኣሜሪካ ገይም ኣትዮም ምስ ቻይና ዝኾነ ፀገም ዘይነበሮም ኣብቲ ክርፍስ ናይ ቻይና ክኣትዉ እዮም። ኩሉ ድማ ተተደሚሩ ነቲ ቁጠባ ናይ ኤውሮጳ እናረመሶ ክኸይድ እዩ። ናይ ብሓቂ ኢኻ ትሓዝን። ግን ያ ብቁዓት ኣመሓደርቲ ተዘይረኺብካ this is what happens. He also identifies a few areas for strength, which are rarely quoted by anyone, but it's in there and in the report. And I would say that I agree with the existential moment that we're going through, because there has been, number one, a good, solid diagnosis, an indication of what we should do. And we are now getting this huge, big push because another big player in the global economy is organizing things in a different way. and is threatening some of the partners and the players with which that country was used to operate. And I think that's a second significant wake-up call, which can then bring the Europeans to do things differently, to act. And I would contend, Roula, that we have the talent, we have the money, and we have the ideas. But in terms of action and doing what is required, we need the push, we need the shift. Do you Europeans to do things differently? ብሓፈሻ እንታይ ትብል ዘላ፣ ኤሮፓ ብኩሉ መንገዲ ሓዊ ዝፅበያ ዘሎ እያ ትብል ዘላ። እዚ ኣብ ወርልድ ኢኮኖሚክ ፎረም ተዘርበ ዘረባ እዩ። ኤሮፓ ብራሻ ኣብ ብርቱዕ ኩናት ኣላ። ሕጂ ድማ እታ ኣሜሪካ መሓዛና እያ ኢልና ንኸዳ ዝነበርና ናይ ንግዲ ታሪፍ ድዩ ገለመለ ኣብ ልዕሊ ኤሮፓ ክትእውጅ ምዃና እዩ ዝንገር ዘሎ። And this is going to take ንኤሮፓ መሊሱ ናብ ሽግር ክወስዶ እዩ። ምስ ቻይና እውን እንተኾነ እቲ ኮንፍሮንቴሽን ወይ እውን እቲ ወጥሪ ኣሜሪካ ትደልዮ ዘላ እንታይ ኢና ኢልና ኣብዚ ኩሉ ግዜ ክርዳና ዘሎ፣ ኣብ መንጎ ኤሮፓን ራሽያን ዝነበረ ዝምድና መጀመርያ ክትበትኮ ኣለካ፣ ክልቲኦም ድማ ከም ዝደኽሙ ክትገብር ኣለካ። እንታይ እዮም ዝብሉ እሶም? ኣሜሪካ ንራሽያ ንክተዳኽም ኢላ እያ ንኤሮጳ ነዚ ኩናት ጀሚራቶ ይበሃል። ኖ፣ ንክልቲኦም ንኤሮጳ ከተዳኽሞም ኣለካ፣ ቁሩብ ድሕሪት ክትመልሶም ኣለካ። ምናልባት ገለ ጋቦም ከርክቡ ስለ ዝኽእሉ፣ ንራሽያ ድማ ንክልቲኦም ብሓንቲ እምኒ ክልተ ዑፍ ሃሪሞም ኣለዉ። ተርጅሙ ኣለኹም። ነዳዲ ካብ ራሽያ ናብ ኤሮጳ ዝኣቱ ዝነበረ ካብ ኣሜሪካ ከም ዝኸይድ ትገብሮ፣ ኣፅዋር ከም ሕሱም ትሸይጥ፣ እቲ ኩናት ባዕልካ ኣበጊስካ ማለት እዩ። ክልቲኦም ድማ ራሽያ ተሃሪማ ኣላ፣ ክንደይ ባጀትን ክንደይ ገንዘብን ዓንይዋ ኣሎ ኣብዚ ኩናት እዚ። ኤሮፓ ድማ ከምኡ ቁጠባ ናቶም ዓነውነው ኢሉ ኣሎ። ክልቲኦም 10 ዓመት ድዩ ገለ መለ ንድሕሪት መሊሶሞም ኣለዉ ብካልኩሌሽን ናይ ኣሜሪካ። ሕጂ እንታይ እዩ ናይ ኤሮፓ ተወዲኡ እቲ ጌም ንኣሜሪካ። ኣሜሪካ ዶናልድ ትራምፕ ሓድሽ ቻለንጅ፣ ቻለንጅ ድማ ቻይና እዩ ዝበሃል። ንቻይና ከመይ ጌርካ ኮንቴን ትገብሮ? ነቶም ዝሃረምካዮም ኤሮፓ ድማ ምሳኻ ጌርካ ኣንጻር ቻይና ድማ ተሰልፎም። ስለዚ ኤሮፓ ብቐንዲ ግዳይ ክኸውን ዝኽእል እዩ። እንታይ ትብል ጸኒሓ? ንሕና ኣብ ነብስና እንተንተኣማመን ነርና፣ ናትና ፖሊሲ እንተንገብር ነርና፣ ገንዘብ ኣለና፣ ዝተምሃረ ሕብረተሰብ ኣለና፣ ሓሳባት ከምፅኡ ዝኽእሉ መንእሰያት ኣለውና፣ ኩሉ ነገር ክንገብር ምኻልና። ግን እንታይ እዩ? ስጉምቲ የለን። እቲ መርሕነት ናብቲ ዝድለ ዘሎ መንገዲ ክወስዶም ኣይክእልን እዩ። እቲ ምኽንያት ድማ ሕማቓት መራሕቲ ስለ ዝኾኑ ዘይኮኑስ እቶም መራሕቲ ዝተታሕዝዮም እዮም ዝበሃሉ። እቲ ብራስልስ ዝበሃል ኣሜሪካ ብድሕሪ መጋረጃ ሒዛቶ እያ። ኔቶ እዩ ዘመሓድሮ ዘሎ። ኔቶ ድማ ናይ ውግእ ትካል እምበር ናይ ምዕባለ ትካል ኣይኮነን። እዚ ኔቶ ክሳብ ዝተቆፃፀሮ ነቲ ብራስልስ፣ እቶም ኣብኡ ዝመፁ ዘለዉ ንኩናትን ነቲ ናይ ውግእን መንፈስ ዝደፍኡ እምበር ንምዕባለን ንግስጋሰን ናይ ኤሮፓ ዝደፍኡ ይኮኑን። ስለዚ ናይ ብሓቂ የሕዝነካ እቲ ናይ ኤሮፓ ጉዳይ። ኣብ ኤሮፓ ስለ ዝነብርካ ንዓይ ፐርሰናሊ ኣብ ቀረባ እውን ዝትንክፈና ኣርእስቲ እዩ። Okay, and then if we go back to ኤሮፓ፣ ሕጂ እንታይ ምርጫ ኣለዋ? መራሕቲ ናይ ኤሮፓ እንታይ ይገብሩ ኣለዉ? ነፍሲ ወከፍ ነናቶም ክገብሩ ጀሚሮም ኣለዉ። ካብ ብራስልስ፣ ካብዘን ክልተ ደቂ ኣንስትዮ ትርእይወን ዘለኹም፣ ሳልሰይተን ድማ እቲ ናይ ሰንትራል ባንክ፣ ካብዚኣቶም ክመፅእ ዝኽእል ፍሉይ ነገር ከም ዘየለ ስለ ተፈልጠ፣ እቶም መራሕቲ ሓደ ናቱ ክገብር ጀሚሩ ኣሎ። Listen ኣብዚ። I think we need to wait and see until the facts are on the table. Obviously, it looks different as it used to be. Trump 1.0 was a lot of noise, little signal, and less actions. This time, it seems the administration seems to be well prepared to really, you know, change things for the global world, and the world needs to deal with it. Unfortunately, the European Union is not prepared for having a seat on the table. ያ፣ እዚ ናይ ሲመንስ ዝበሃል ዓቢ ካምፓኒ ናይ ጀርመን CEO እዩ። እንታይ ይብላ ኣሎ? ኤሮፓ ሕብረት ብሕፅር ዝበለ ንዶናልድ ትራምፕ 2.0 ማለት ካልኣይ ተርም ናይ ዶናልድ ትራምፕ ማለት እዩ። ኤሮፓ ሬዲ ኣይኮነትን። ነቲ ናቱ ኣካይዳ ዲል ንክትገብሮ፣ ሃንድል ንክትገብሮ ድልውነት የብላን። ክንድዚ ግዜ እናወሰደሎም ተዳልዮም ክፀንሑ ዘይክእሉ እንድሕር ኮይኖም፣ ሕጂ ዶናልድ ትራምፕ መፂኡ ኣብ ዘሎ ኤሮፓ ሕብረት ምስ ክወዳደር ወይ ምስ ኔጎሽት ክገብር ድልውነት ከም ዘይብሉን ንዑ ክገብሩ ዝኽእሉ መራሕቲ ከም ዘይብሉን እዩ ዝንገር ዘሎ። Because they don't have a foreign economic policy, at least not one which represents the whole 450 million people in this economy. So it's going to be an interesting time. Mr. Chairman, you said the European Union is not prepared for Trump 2.0. Can you expand on that and what concerns you the most? Yeah, I'm happy to expand. ከመይ ጌርካ ተዳልዮም የለውን ክትብል ከለኻስ እንታይ ማለት እዩ? እስከ ነዚኣ ግለፀልና እዩ ዝብሎ ዘሎ። ስለምንታይ ከምኡ ዝብል ዘሎ? ዶናልድ ትራምፕ ክመፅእ ምዃኑ ይፈልጡ ነይሮም እዮም። ሃንደበት ዝመፀ ኣይኮነን። ኣትሊስት ንዓመት ምሉእሲ ንጆ ባይደን ክስዕሮ ከም ዝኽእል ተኽእሎ ከም ዘሎ ይፈልጡ ነይሮም። Then you should have prepared። ማለት ዶናልድ ትራምፕ እንታይ ክገብር ምዃኑ ይዛረብ ነይሩ። ነዚ ሕጂ ዝብሎ ዘሎ ሃንደበት ኣይኮነን መርገፂኡ ቀይሩ። ዶናልድ ትራምፕ እቲ ፅብቕቲ ናቱ እንታይ ክገብር ምዃኑ ኣቐዲሙ እዩ ዝነግር። ምስጢር የብሉን። ሓቢኡ ፀኒሑ ሕቡእ ኣጀንዳ ከምቶም ካልኦት መራሕቲ ክሳብ ዝምረፅ ካልእ ብል ፀኒሑ ምስ ተመረፀ መንገዲ ዝቕይር ኣይኮነን። እታ ዝብላ ዝነበረ እዩ ዝገብር ዘሎ። ስለዚ እቲ ኤሮፓዊ ሕብረት ኣብ ትሕቲ መርሕነት ናይዚኣ ዩክሬን ጥራይ ክትብል እቲ ግዜ ስለ ዘጥፈአቶ፣ ያ፣ ኣገይን ነቲ ኤሮፓ ኣብ ሓደጋ ኣውዲቓቶ ኣላ። And it's ዘሕዝን እዩ፣ but it is what it is. ኦኬ፣ ብግምጣሉ ዶናልድ ትራምፕ ንመን እዩ ዝፈትሮ እዩ ዝፈትዎም ኣብዚኦም ዘለዉ። Very much. So we also know, Mr. President, that you opened up for interaction here. We have a great panel with some of the most distinguished business people in the world. Let me start with someone, Mr. Steve Schwarzman, Chairman, CEO. President, I'm sure the Crown Prince of Saudi Arabia will be really glad you gave this speech today. Busiest 4 days that anybody can imagine, and congratulations. ከምኡ የለን መጎሰ፣ ብኩሉ በቃ ንስኻ ትገብሮ ዘለኻ ስራሕ ካልእ እዩ። ማናጀራት እኮ እዮም ዓበይቲ ናይ ብላክስቶን እዩ። እዚ ብላክስቶን ማለት ሓደ ናይቲ ናይ ኢንቨስትመንት ካምፓኒ እዩ፣ ዓብይ ካምፓኒ እዩ። ኩሎም በቃ ስገደሉ እዩ ኮይኑ ዘሎ። ሕጂ ይምጉሶ ኣሎ። ንኤውሮጳ እንታይ ትመኽሮም ክብለ። Congratulations for that. And my question is about some of the things I've observed here at Davos. It's a terrific forum. I've met lots of people, as usual. I think I've been here 30 years. And a lot of the European business people have expressed enormous frustration with the regulatory regime in the EU, and they attribute slower growth rates here because of the numerous factors, but especially because of regulations. And you've taken a completely different approach in this area. And if you could explain the theory of what you're doing, how you're going to do it, and what you expect the outcome to be, I'd appreciate it. So እንታይ ሓቲትዎ ኣሎ ኣብዚ መሲልኩም? ኤውሮጳ ኣብዚ ሕጂ ኣብዚ ኮንፈረንስ ክሳተፍ ከሎ ብዙሓት ኣገደስቲ ሰባት ክረክብ ክኢለ፣ ብሕፅር ዝበለ ማለት እዩ። እቲ ዘረባ ነዊሕ እዩ፣ ንዑ ከመጉስ ኢሉ ዝብሎ ዘሎ እዩ። ንነዊሕ ዓመታት ከም ዝሳተፍን ኣብዚ ብዙሓት ናይ ቢዝነስ ሰባት ካብ ኤውሮጳ ዝመፁ በቲ መንግስቲ ኤውሮጳ ዝኽተሎ ሬጉሌሽን ማለት ሕጊ ኣብ ርእሲ ሕጊ ብምውሳኽ ንብዙሓት ካምፓኒታት ከም ዘቆጥዕን እቲ መንግስቲ ድማ ቢሮክራሲ ናይ ኣውሮጳዊ ሕብረት ኣብ ካልእ ዓለም ዘየለ እዩ። ፍልይ ዝበለ ቢሮክራሲ ዘለዎ ብሰንኩ ድማ ኮርፖሬሽንስ ተገዲዶም እዮም ኣብዚ ክሰርሑ ዝመርፁ እምበር ድምረፅ ኮንቲነንት ይኮነን እዩ ዝብል ዘሎ። ሕጂ ንስኻ ድማ ጠቕላላ ነቲ ኮርፖሬሽን ነቲ ሬጉሌሽን ወይ እውን ሕግታት ክትኣልዮ ትብል ኣለኻ። ኢማጂን ኣሜሪካ ዝኣክል ሃገር ሬጉሌሽን ኣሊኻ ምስቲ ኩሉ 300 ሚልዮን ህዝቢ ዕዳጋ ዘለዎ ንካምፓኒታት ክሳዕ ክንደይ ሰሓብነት ከም ዘለዎ። በንፃሩ ብዙሓት ሃገራት ብዙሕ ሕግታት ስለ ዘብዝሓ ሰብ ካፒታል ናብተን ሕጊ ውሕድ ዝበለ እዮም ዝኸዱ። ምክንያቱ ንኣብነት ዱባይ ተኸይድካ ስምንታይ ሰብ ዝኸይድ ኣብኡ ሬጉሌሽን ለስ እዩ፣ ውሑድ እቲ ሬጉሌሽን፣ ላይሰንስ ናትካ ክትወስድ። ኦኬ፣ ንኤውሮጳስ እንታይ ክትመኽሮ ትኽእል እናበለ እዩ ዝመኽሮም ዘሎ። ኤውሮጳስ እንታይ ምበልካዮም ይብሎ ኣሎ። ሕጂ ስምዕዎ ንኤውሮጳ ዝገብሮ። Well, thank you very much, and congratulations, Steve. You're a friend of mine, but on a great career. You have had an amazing career, and it continues. So I just want to congratulate you. Very inspirational to a lot of people. I want to talk about the EU because you mentioned specifically that I've also had a lot of friends and leaders of countries. I've gotten to know them all my first term and a little bit during this period of 4 years, and know them well, like them a lot, but they're very frustrated because of the time everything seems to take to get approved, environmental impact statements for things that you shouldn't even have to do that, and many, many other ways that it takes. ብዛዕባ ኤውሮጳ ክትዛረብ ከላ መጀመርያ ንዑ ኣመጒስዎ ኣሎ። እሱ ገድፈ፣ እቲ ናቱ ካሪየር ናቱ ገለመለ ኣዕሩኽ እዮም፣ ይፋለጡ እዮም። ሃብታማት ስለ ዝኾነ everybody knows each other፣ እዚኦም ይፋለጡ እዮም። እሱ እንታይ ይብሎ ኣሎ? ብዛዕባ ኤውሮጳ ክዛረብ ከለኹ ኣለውኒ እዮም ኣነ ዝቐርቡኒ መራሕቲ ኣለዉ። ብሰንኪ እቲ ዘሎ ኣካይዳ ብዙሕ ከም ዝሓዝኑ ንሳቶም እውን እቲ ኣብ ብራስልስ ዘሎ መንግስቲ ዝፈጥሮ ሬጉሌሽን ብዙሕ ጭንቀት ከም ዝፈጥረሎም ክዕረ ከም ዝደልይዎን ኣነ እውን ንኤውሮጳ ብዝተፈላለየ መንገዲ ይፈልጣ እየ። እቲ ዘሎ ኣካይዳ ናይ ብሓቂ ዝሕዝን ምዃኑ እዩ ዝዛረብ ዘሎ። I think እቲ ፕሬዚደንት ናይቲ ኮሚሽን፣ እቲ ኮሚሽን ኣብኡ እንተለዉ ኮይኖም እንታይ ይስምዖም ይኸውን ኣይደኖ። ካብዚ ዝኸፍእ ፀርፊ ከጋጥመካ ኣይክእልን እዩ። ኣብ ዓብዪ ናይ ቢዝነስ ፕላትፎርም እቲ ዝኸፍኣካ ምዃንካ ክትንገር ከለኻ it's really embarrassing። እቲ ህዝቢ ኤውሮጳስ ነዚኦምስ ከመይ ገይሩ እዩ ክፃወሮም ዝኽእል? ግን ማለት ነቲ ኮሚሽን ናይ ኤውሮጳ ሕብረት ወላ ሓንቲ ክገብሮ ኣይክእልን እቲ መንግስቲ። ቁፅፅር እውን የብሉን እቲ ህዝቢ ኣብ ልዕሊ እዩ። ምክንያቱ እቲ ኮሚሽን ነፍሱ ዝኻለ እዩ። ሕጂ ስምዕዎ፣ እዚ ቀሊል እዩ። ክውስኸሎም እዩ ቤላ ገይሩ። And I'm going to give you a quick little example. I went in the private life, my beautiful private life, before I had all these things happening. The world is a little different. I had a nice, simple life. You knew that. But ቅድሚ ኣብ ፖለቲካ ምእታወይ እዚ ኩሉ ሕጂ ዘለኹ ህይወት ከይበፃሕኩ ፕራይቨት ላይፍ ከለኒ ሲምፕል ላይፍ ነይሩኒ። ኣብቲ ግዜ እቲ ዘጋጠመኒ ተመክሮ ክነግረኩም እየ። ኣብዚ ኤውሮጳ ዘጋጠመኒ እናበለ እዩ ዝነግር ዘሎ። ኣብቲ ዝዓበየ ቬንዩ ነዚ ዛንታ እዚ ይነግር ምህላው። Okay, listen. When I had that simple life, I did projects, and I had a big project in Ireland, and it had to get approval on something that would have made it even better. And I got the approval from Ireland in a period of a week, and it was a very, very, very efficient, good approval. And they informed me, though, the problem is you're going to have to get it from the EU, and we think that'll take 5 to 6 years. And I said, "You have to be kidding." And this So ዶናልድ ትራምፕ ንዘይትፈልጥዎ ሪል ስቴት፣ ኣብ ሪል ስቴት፣ ኣብ ሆቴልስ፣ ኣብ ዓበይቲ ፕሮጀክትስ፣ ናይ ጎልፍ ኮርስስ ገለ ኣውታት እዩ እቲ ቢዝነስ ናቱ። ስለዚ ቅድሚ እዚ ኣብ ፖለቲካ ምምፀይ ኣብ ኣየርላንድ ሓደ ዓቢ ፕሮጀክት ክገብር ሓሲበ ነይረ። ከይደ ድማ ናብ ኣየርላንድ ምስቶም መንግስቲ ናይቲ ሃገር ምስ ተዘራረብኩ ኣብ ውሽጢ 10 መዓልቲ ኩሉ ክንውድኣልካ ንኽእል ኢና፣ ፀገም የብለን ኢሎምኒ። እቲ ሽግር ግን ኢሎሞ ንሕና ኣይኮና ንውድኦ፣ እቲ ንሕና ንገብሮ 10 መዓልቲ እዩ ዝወስደልና። እቲ ኤሮጳዊ ኮሚሽን፣ ኤሮጳዊ ሕብረት ኮሚሽን ኣብ ብራስልስ ዝገብሮ ግን ክሳብ 5 ዓመት ክወስድ ይኽእል ኢሎሞ። Can you imagine ሓደ ፕሮጀክት ናይ ቢዝነስ ክትገብር 5 ዓመት ክወስደልካ ኣብ ፍቓድ ንክትረክብ? This is a disaster beyond words. I mean, ከምዚ ዓይነት መንግስቲ ዝፈጥር ኣብ ዓለም ክዕወት ከቢድ እዩ። ዘገርም እዩ ክሳብ ሕጂ ከምዚ ኢሎም ይቕፅሉ ምህላዎም ከማን ኢኻ ትብል። ኣብ ካልእ ዓለም ኣብ ውሽጢ መዓልታት ክውዳእ ንዝኽእል ፕሮጀክት 5 ዓመት ግዴታ ተለካ ጥራይ ኢኻ ትፅበ። ናይ ግድን እቲ ቢዝነስ ኣብኡ ክኸውን እዩ እንድሕር ኢልካ ክትፅበዮም ኢኻ። ኣብ ካልእ ምርጫ እንተለካ እቲ ፕሮጀክት ናትካ ኣብ ካልእ እውን ክትገብሮ ትኽእል እንድሕር ኮይንካ ግን you will go there because yeah ሓደ እዚ ሬጉሌሽን ንስኻ ትገብሮ፣ ሕግታት ንስኻ ትገብሮ ንኢንቨስተር ድዩ ንሰብ ካፒታል ክስሕብ እዩ ወይ ክህድም እዩ? እንታይ ዓይነት ሕጊ ኣለካ እዩ ትሕቶ። ውፅኢት ናቱ ድማ ሕግታት ናትካ ሕጂ እዚ ክንርዳእ ክንክእል ኣለና። ንኤርትራ ኣብዚ ቦታ እዚ ገይረ ክዛረበና ኩሉ ኣነ ዝሪኦ ምስ ኤርትራ ገይረ እየ ዝሪኦ። ምክንያቱ ናተይ ኦዲየንስ ደቂ ስዊስ ኣይኮኑን ወይ እውን ደቂ ኤሮፓ ኣይኮኑን ወይ ደቂ ኣሜሪካ ኣይኮኑን፣ ኤርትራውያን እዮም ኦዲየንስ ናተይ። ስለዚ ንሕና ካብ ብኤርትራ መልክዕ ኢና ክንሪኦ ዘለና። ኤርትራ ዘላቶ መድረክ፣ ዝሓለፈቶ መድረክ ኣብዚ ዝሓለፈ 15 ዓመት፣ 20 ዓመት ናይ መኸተ ግዜ እዩ። ሕጂ ኣብኡ ኮይንካ ብዛዕባ ኢንቨስትመንት ገለ ክትዛረብ ኣይትኽእልን ኢኻ። ሪያሊስቲክ ኣይኮነን። ኣብ ክውንነት ዝተመርኮሰ ኣይኮነን። ኤርትራ ንመጻኢ ግን እንታይ ክትከውን ዘለዋ ኣይትሕቶ። ኣነ ዝዛረቦ ዘለኹ ኣብዚ መብዛሕትኡ መጻኢ ኤርትራ እንታይ ክትከውን ዘለዋ? መጻኢት ኤርትራ ሬጉሌሽን ናታ፣ ሕግታት ናታ ናይ ብሓቂ ክንምዕብል፣ ናብ ዝለዓለ ደረጃ ክንበፅሕ፣ ኢንቨስተርስ መፂኦምና ኢንቨስት ክገብሩን ነቲ ሃገር ከማዕብልዋ ንደሊ እንድሕሪ ኮይና ሬጉሌሽንስ መጀመርያ ንፁር ሕጊ ክተውፅእ ኣለካ። ንፁር ሕጊ ጥራይ ኣይኮነካ ከተፍኩሰ ኣለካ። ሓንቲ ኢንተርቪው ኣምፅኤልኩም ነይረ ካብቲ ሚኒስትሪ ኢንዱስትሪን ወፍርን ኢንዱስትሪን ገለ I don't know እቲ ሽም ኣርሙኒ እንድሕሪ ፈሊጥኩም ኣብዚ ምፅያ ነይረ። ኣብ ውሽጢ ሓደ መዓልቲ ድዩ ክልተ መዓልቲ ክውዳእ ከም ዝኽእል ንገብሮ ኣለና ኢሉ። This is brilliant. You have to do this. It's a must. መንግስቲ ኤርትራ ንቐፃልነት ኣብ ቢዝነስ ዓውዲ ክትዕወት እንድሕር ኮይንካ ብዙሓት ካልኦት ካፒታል ደቂ ሃገር ጥራይ ዘይኮኑስ ወፃእተኛታት መፂኦም ኢንቨስት ክገብሩልካ እንተኮይኖም ተቐዳመይቲ ክትገብራ ዘለካ ኣብ ኣፍሪካ ቀዳመይቲ በዚ መን እያ ትፈልጡ ዶ? ንግረ መንገዲ ሓበሬታ ክበኩም ሩዋንዳ ኣምፅኤልኩም ነይረ። ሩዋንዳ ኣብ ውሽጢ ሰዓታት ክትውድኦ ከም ትኽእል ናይቲ ኢንቨስትመንት ላይሰንስ ናትካ ስትሪምላይን ገይሮሞ ብኣፍሪቃ ደረጃ ጥራይ ዘይኮነስ ብዓለም ደረጃ እዮም ዝወዳደሩ ዘለዉ። That's why ሰብ ብፍላይ ናይ እንታይ ሽሙ ቢዝነስ ተለካ ኮይኑ ናይ IT ቢዝነስ ወይ እውን ናይ ገለ እንተለካ ኣበይ ብቐልጡፍ ክውዳእ ዝኽእል? ኣብነት ክበኩም ስለ ዝደልየ ቅድሚ ዝተወሰነ መዓልታት ንኢማራት ገይሸ ነይረ። ምክንያቱ ኣካ 2 ዓመት ዝሕደስ ናይ ቢዝነሰይ ላይሰንስ ስለ ዘለኒ ኣብ ውሽጢ 5 መዓልቲ የሐዲሰ ወረቃቅተይ ወዲኤ። 5 መዓልቲ ከማን ነዊሕኒ ኢለ የማርር ነይረ። ኣብ ካልኦት ሃገራት ዓመታት እዩ ዝወስድ። ኤሮፓዊ ሕብረት ትሪእዎ ኣለኹም 5 ዓመት ይወስድ ይብል ኣሎ። ከመይ ጌርካ ትወዳደር? ከመይ ጌርካ ካምፓኒ ካብ ኤሮፓ ትገብሮ? ስዊስ ከምኡ ኣይኮነን። ስዊስ ብጣዕሚ ሓፂር እዩ። ተወዳደርቲ እዮም ኣብ ከምዚ። ኤሮፓ ሕብረት ግን ካታስትሮፍ። ሕጂ መረዳእታ ክበኩም ስለ ዝደልየ እዚኣ ጥራይ ግን ኣይኮነትን። ሕጂ ድብላ ስምዕዋ። This was before politics. And I said, wait a minute, it's not that important. I don't want to go 5 or 6 years, but it would have been a big investment. It would have been nice. And it would have been good for the project. And I sent the people to the EU to see if they could speed it up. And basically, it was a 5 or 6 year wait just to get a simple approval that Ireland gave me in a period of literally not much more than a week. And I realized right then, that was the first time I really was involved with the EU, but I realized right then that's a problem. And I didn't even bother applying to do it. And, or if I did, I pulled it very quickly. I have to be very accurate because I don't want to be criticized. He did apply, actually. No, I want to be very accurate. So I don't think I did, but if I did, I pulled it very quickly. It was just something you couldn't wait 5 years or 6 years to get an approval. So a lot of ናይ ብሓቂ ፅፍዒት ናይ ኤሮፓዊ ሕብረት እዚ። I mean ካልኦት ኢንቨስተርስ ፕሬዚደንት ናይ ኣሜሪካ ከም ይብላ ኣሎ እንታይ ክብሉ እዮም፣ እንታይ ዓይነት ፅልዋ ክፈጥረላ እዩ? እዚ ሓደ ዓብዪ ፃውዒት እዩ ናይ ኤሮፓዊ ሕብረት ነቲ ዘለዎ። እዚ ሕጂ ዶናልድ ትራምፕ ከምኡ ስለ ዝበሎም ፀርፊ ከይመስለኩም ቅድሚኡ እቲ ማሪዮ ድራጊ ዝበሃል ናይቲ ሰንትራል ባንክ ሓላፊ ዝነበረ ብዛዕባ ኮምፐቲቲቭነስ ናይ ኤውሮጳ ሕብረት ክዛረብ ከሎ ኣምፅኤልኩም ነይረ። ኣብዚ ኤውሮጳ ኣብዚ በዚ ዘለዎ እንተቐፂሉ ኣብ ሓፂር ግዜ ክጠፍእ ምዃኑ፣ እንድሕር ተወዳዳሪ ብዓለም ደረጃ ክኸውን ተደልዩ ድማ ቀልጢፉ ለውጢ ክገብር ከም ዘለዎ፣ ገለ ካብኡ ድማ ሬጉሌሽንስ እቲ ሕግታት ናይቲ ኤውሮጳ ክኣልዮ ክኽእል ከም ዘለዎ፣ ምክንያቱ ንኣሽቱ ካምፓኒታት ክዓብዩ ከም ዘይክእሉ፣ ኣብዚ ይብገሱ ኣብ ኤውሮጳ እቲ ሕጊ ናቶም ከስርሖም ስለ ዘይክእል ነቲ ሓሳብ ሒዞም ወይ ናብ በዓል ኢማራት ይኸዱ ወይ ናብ በዓል ኣሜሪካ ይኸዱ። መብዛሕትኦም ናብ ኣሜሪካ ይኸዱ፣ ምክንያቱ ኣብ ኣሜሪካ ዓቢ ዕዳጋ ስለ ዘለካ። That's why ብዙሓት ምሁራት ናይ ኤውሮጳ እዮም ኣብ ኣሜሪካ ከይዶም ዝዕወቱ ዘለዉ። እቲ ስታቲስቲክስ ንዑ እዩ ዘርኢ። ነዚ እናፈለጡ ክንዲ ዝዕርዩ ግን መመሊሶም ክሓላለኽዎ ጥራይ ኢና ንርኢ። ንምንታይ ዕላማ እቲ ኮሚሽን ኣብኡ ዘሎ ኣነ ይርድኣንን እዩ፣ ግን that's not my business. ኤውሮጳ they have another thing። ኣነ ኣብ ስዊስ ስለ ዘለኹ ኣካል ኤውሮጳ ሕብረት ኣይኮንኩን። In a very big business sense, a lot of people are claiming that's the problem. From the standpoint of America, the EU treats us very, very unfairly, very badly. They have a large tax that we know about, and a VAT tax, and it's a very substantial one. They essentially don't take our farm products, and they don't take our cars, yet they send cars to us by the millions. They put tariffs on things that we want. ብዛዕባ እቲ ኣብ ቢዝነስ ዝገብርዎ ካልእ ኣርእስቲ እዩ። ንዓና ንኣሜሪካ ግን ኣብ ንግዲ ክመፅእ ከሎ ኤውሮጳ ዘይርትዓዊ ኣካይዳ እዩ ዘለዎም ኣንፃርና። ብዙሕ ምዝመዛ ኣለዎም፣ ብዙሕ ይጥቀሙልናን ይብለፁልናን እዮም ዘለዉ። ስለዚ ንኤውሮጳ በትሪ ናተይ ተዳልያ ኣላ፣ ኩርባኝ ናተይ ተዳልያ ኣላ እዩ ዝብሎም ዘሎ። መኻይን ናትና ይገዝኡ፣ ንብረት ናትና ይገዝኡ፣ ናቶም ግን ብብዝሒ ይሰዱ። ንሕና ክንሰድድ ከለና ዝተፈላለየ ምክንያት እናገበሩ ታክስ ይገብሩልና። እንተኾነ እቲ ዕዳጋ ናትና ብንብረት ናቶም የዕለቕሊቑ ዘሎ። ምስ ኤውሮጳ ሲሪየስ ዝኾነ ዲስካሽን ከም ዘድልዮ ዘሎ እዩ ዝነግር ዘሎ። ኤውሮጳ ድማ እዚ ከየጋጠመ ከሎ እዩ ክራይሲስ ኣጋጢምዋ ዘሎ። እዚ ፀገም እዚ፣ እዚ ዶናልድ ትራምፕ ክፈጥሮ ዝኽእል ፀገም ከየጋጠመ ከሎ ቁጠባ ናቶም ኣብ ሓደጋ ወዲቑ ኣሎ። እዚ ናይ ዶናልድ ትራምፕ ተወሲኽካሉ እንታይ ክኸውን እዩ? ካልእ ኣርእስቲ፣ ብፍላይ ጀርመን ናይ ቻይና ዕዳጋ ከሲሮም ኣለዉ። ኣብ ኣሜሪካ እቲ ብነዳዲ ዝኸይድ ዘሎ መኻይን ዝኸይድ ዘሎ፣ ዶናልድ ትራምፕ ድማ ናይ ነዳዲ ዕዳጋ መሊሱ ከዕብዮ ምዃኑ እዩ ዝነግር ዘሎ። ስለዚ BMW ድዩ ኣውዲ ድዩ ካልኦት ኣብ ኣሜሪካ ፅቡቅ ክቕፅሉ ይኽእሉ እዮም። እቲ ፀገም ንዓታቶም ከዓ ታሪፍ ክገብረሎም እዩ። ምክንያቱ ወይ እውን ኣሜሪካ ከይዶም ኣብ ኣሜሪካ ከፍርዩ ኣለዎም፣ ግን ፋብሪካታት ስለ ዘለዎም ሶም ብዙሓት ካብኦም ክጉድኡ ኣይኮኑን። ምክንያቱ ኣብ ኣሜሪካ ስለ ዘሎ ቤዝ ናቶም ኣብኡ ክኸዱ እዮም፣ እቶም ተሪፎም ዘለዉ እውን ኣብኡ ክኸዱ እዮም። ንጀርመን እንታይ ክገድፍሎም እዮም? ጥራሓ። ጀርመን is gonna be in a big trouble, at least ኣብቲ ካር ኢንዱስትሪ ማለት እዩ። በዚ ንሪኦ ዘለና ዶናልድ ትራምፕ ድማ ንኤውሮጳ ብፍፁም ሸለል ክብሎም ከም ዘይኮነ ኣብዚ ዓቢ መጋባእያ እዝኖም ደጊፉ ኣስሚዕዎም ኣሎ። I'm sure ብዙሓት maybe ሕርቃን ናቶም ናብ ካልእ ድኻም ልቢ እውን ክወስደሎም ከም ዝኽእል ነቶም መራሕቲ ፖለቲካ ናይተን ሃገራት። Want to do, like, for instance, I think they actually, in terms of these are non-economic or non-monetary tariffs, and those are very bad, and they make it very difficult to bring products into Europe, and yet they expect to be selling, and they do sell their products in the United States. So we have, you know, hundreds of billions of dollars of deficits with the EU, and nobody's happy with it, and we're going to do something about it, but nobody's happy with it. So I think the EU has to speed up their process. Friends of mine that are in some of the nations within the EU, great people, they want to be able to compete better, and you can't compete when you can't go through the approval process fast. There's no reason why it can't go faster. So, you know, I'm trying to be constructive because I love Europe. I love the country. እዚ ዝዛረቦ ዘለኹ ብዙሓት ሃገራት፣ ካምፓኒታት ናይ ኤውሮጳ፣ ብዙሓት ሃገራት ናይ ኤውሮጳ ብሰንኪ እቲ ኮሚሽን ዝኽተሎ ዘሎ ኣብቲ ውድድር ድሕሪት ይተርፋ ከም ዘለዋን ሕማቕ ይስምዖም ከም ዘለዎን። ኣነ ዝዛረብ ዘለኹ ድማ ንኤውሮጳ ስለ ዝጸልኦም ኣይኮንኩን፣ ክጠቕሞም ዝኽእል ፊድባክ እየ ዝህቦም ዘለኹ። ነቲ ናቶም ሬጉሌሽን እንድሕር ኣዕርዮሞ ጥራይ እዮም ኣብ ዓለም ደረጃ ክዋስኡ ዝኽእሉ ይብል ኣሎ። እቲ ዘረባ ናቱ ቅቡል ዘረባ እዩ። ኣክቹሊ ነቶም መራሕቲ ዝግብኦም ዘረባ እዩ ዝነግሮም ዘሎ። እንተ ዝጸልኦም ነይሩ ጽቡቕ ኣለዉ ቀጽሉ ምበሎም ነይሩ። ከምኣ እናቐጸሉ ድማ ኣብታ ደልሃመት ይኣትዉ። በቲ ኮይኑ በቲ መራሕቲ ኮሚሽን ናይ ኤውሮጳ ኣብ ትሕቲ መርሕነት እያ ኡርሱላ ቫን ደር ላየን፣ ሕጂ ድማ ናታ ሚኒስትሪ ጉዳያት ወጻኢ፣ እታ ቶፕ ናይ ፎሬን ፖሊሲ ድማ እታ ካያ ካላስ፣ እዚአን ዝመርሕኦ ዘለዋ ኮሚሽን ናይ ኤውሮጳ ከድሕኖ እዩ እንድሕር ኢልካኒ፣ let's wait and see፣ ንርአ ጥራይ በቃ ደሓን ኢልካ ኢኻ ትሓልፎ እምበር፣ እዚአን ብጀካ ኲናት ኣብ ዩክሬን ዘሎ ንምንዋሕ እንተዘይኮይኑ ካልእ ፕላን ክህልወን ከም ዘይክእል ድሮ ንክንደይ ዓመታት ተኸታቲለየን ኣለኹ። ተስፋ ዘለወን ፖለቲከኛታት ኣይኮናን። Of Europe, but the process is a very cumbersome one, and they do treat the United States of America very, very unfairly with the VAT taxes and all of the other taxes they impose. One other, just to finish up, I got a call from the head of a major airline, one of the biggest airlines in the world, and he said, "Sir, could you help us a lot? Landing in Europe is brutal. They charge us fees for everything, and it's so unfair." I said, "How does it compare to China?" He said, "It's much worse." And the other thing, as you know, they took court cases with Apple, and they supposedly won a case that most people didn't think was much of a case. They won 15 or 16 billion from Apple. They won billions from Google. I think they're after Facebook for billions and billions. These are American companies. Whether you like them or not, they're American companies, and they shouldn't be doing that. And that's as far እታ ዝገደደት ድማ በዚ እዩ። ኤሮፓ ሕብረት እንታይ ትገብር ነይሩ ኣይፍለጥን ኢሉ ትገብሮ ነይሩ እዮም ዝበሃሉ። ነዘን ዓበይቲ ኮርፖሬሽንስ ብዝተፈላለየ መንገዲ ኣብ ቤት ፍርድታት ከሲሱ ብቢልዮናት ይቐፅዐን ነይሩ። እዚ ከዓ ባጀት ናይቲ ኣብ ብራስለስ ኮፍ ኢሉ ዘሎ መዓት ገንዘብ እናጋሕመጠ ዘጥፍእ ዘሎ ትካል ባጀት ናቱ ስለ ደይኣኽሎ እቲ ገንዘብ ዝወሃቦ ብከምዚ ገይሩ ንካምፓኒታት እናከሰሰ ኣካል ናይ ባጀቱ ይገብሮ ነይሩ። Guess what? እዚ ገይም እዚ ኣኺሉ እዩ። ዶናልድ ትራምፕ መፅዩ ካብ ኣፕል ትወዝዎ ዘለዎም ስርቂ እዩ። ናይ ኣሜሪካ ካምፓኒ እየን፣ ሪስፔክት ናይ ኣሜሪካ ክትቦም ኣለኩም። እንተዘየለ ከምኡ ክንገብር ኢና ንሕና ዘመነተን ካምፓኒታትኩም ኣብ ኤሮፓ ዘለዋ ኣብ ኣሜሪካ ዘለዋ ይብሎም ኣሎ። ካብ ፌስቡክ ትወዝዎ ዘለኹም፣ ካብ ጉግል ትወዝዎ ዘለኹም ብምባል ኩሎም እዞም ናይ ቴክ መራሕቲ ኣብ ጎኒ ዶናልድ ትራምፕ ኮይኖም ዘጣቅዕሉ ዝነበሩ ነዚኣ ክገብረሎም ኢሎም እዮም። ኤግዛክትሊ ነዚኣ እዮም ዝደልዩ ነይሮም። ስለዚ እቲ ቢልዮናት ካብ ኣፕል ክውሰድ 16 ቢልዮን በቲ ናይ ፌር ማርኬት ድዩ ገለመለ ዝብል ሕግታት ማለት እዩ። ኣሚን ኣፕል ክቕፃዕ የብሉ ማለት ኣይኮነን፣ ክቕፃዕ ይኽእል እዩ። ላይክ ብዙሕ ፀገማት ክህልዎ ይኽእል እዩ ኣብቲ ንሳቶም ዝብልዎ ዘሎ ሕግታት። ብሓፈሻ ግን ዶናልድ ትራምፕ ዕድል ክቦም ከም ዘይኮነ፣ ኤሮፓዊ ሕብረት ድማ ኢን ዲፕ ትራብል ከም ዘሎ ኢና ንርኢ ዘለና። ናይ ኤነርጂ ፖሊሲ ናቱ፣ ናይ ኢንዱስትሪ ፖሊሲ ናቱ፣ ናይ ግሪን ቴክ ፖሊሲ ናቱ፣ ናይ ቴክኖሎጂ ፖሊሲ ናቱ ኩሉ ውፅኢት ዘይብሉ ፖሊሲ ኮይኑ ብዓለም ደረጃ ተወዳዳሪ ኣይኮነን። ናብ ኢረለቫንስ ገፁ ይኸይድ ኣሎ። ምናልባት እቲ ብዙሓት ከም ዝብልዎ እኳ እቲ ሕብረት እንተወዲቑ ጥራይ ክዕወት ዝኽእል እዮም ዝብሉ። ምክንያቱ እቲ ኣብ ብራስልስ ዘሎ ፀገም ከተሕውዮ ዘይትኽእል ፀገም እዮም ዝብሉ። ብዙሕ ብልሽውና፣ ብዙሕ ቢሮክራሲ፣ እቲ ነገራት ድማ መን እዩ ነቲ ኮሚሽን ኣብ ብራስልስ ዘሎ ዝዝውሮ እውን ኣይፍለጥን እዮም ዝብሉ። ምክንያቱ ባይቶ ናይ መራሕቲ ሃገራት ኣሎ፣ ባይቶ ናይ ባይቶ ዝበሃሉ ኣለዎ፣ ባይቶ ናይ ገለመለ ዝብል ኣሎ፣ መዓት ባይቶታት እዩ ዘሎ። ኤግዛክትሊ መን እዩ ነቲ ኮሚሽን ድራይቭ ዝገብሮ ከማን ንክትርድኦ ኮምፕሊኬትድ እዩ። ባት ኣገይን ዩሮፒያን ዩኒዮን ዶናልድ ትራምፕ ቤላ ገይሩ ኣብ ስቴጅ ናይ ዓለም ቆልቦቶም ቀሊጥዎም ኣሎ። ካልኦት ኮርፖሬሽንስ ማለት ከምዚ ብፅል ከይመስለኩም ናይ ጀርመን ካምፓኒ ሲኢኦ ዝበሎ ስምዕዎ። World politicians have been preparing for this day for months, the day Donald Trump returns to the White House. In Europe, his presidency is expected to have a big impact, with Ukraine, NATO, and trade relations all featuring. So, who will the new president turn to to build alliances? ሕጂ እንታይ ኢና ንርኢ ዘለና? ኤሮፓ እቲ ኩነታት ምቅይያር ምስ ረኣዩ ሓደግ ናይ ነብሱ ክገብር ይብገስ ኣሎ። ኤሮፓ ድማ ብኸመይ መንገዲ እዩ ነቲ ኩነታት ምስ ኣሜሪካ ዘሎ ነቲ ቻለንጅስ ብኸመይ እዮም ክሰግርዎ? ሓደ ካብቲ ዓብዪ ኣርእስቲ ዘሎ እዩ። መብዛሕትኦም ሃገራት ኤሮፓ ድማ ነናቶም ስትራተጂ ክኽተሉ ጀሚሮም ኣለዉ። ምክንያቱ እቲ ብራስልስ ነቲ ዝደልይዎ ነገር US President Donald Trump. Relations with the EU have already been shaken with threats of trade tariffs, while his remarks about Greenland suggest he's even prepared to challenge European territorial sovereignty. So, who will be Trump's allies in Europe and who might push back? Just weeks before his inauguration, Donald Trump hosted the Italian Prime Minister Giorgia Meloni at his Mar-a-Lago home in Florida. Seen as a key European So እንታይ እዩ እቲ ሕቶ ዘሎ ሕጂ? ዶናልድ ትራምፕ ንኤሮፓ ክድንግፀላን ክምሕራን ከም ዘይኮነ ርዱእ እናኾነ ኣብ ዝመፀሉ ዘሎ መን እዩ ንኤሮፓ ከድሕና ዝኽእል፣ መን እዩ እቲ ሓላፍነት ክወስድ ዝኽእል ንዝብል ብተደጋጋሚ እቲ ሚድያ ኣብ ሓንቲ ሰብ ይወድቕ ኣሎ። ንሳ ድማ ጆርጂያ ሜሎኒ ትበሃል ናይ ጥልያን ፕራይም ሚኒስተር እያ። እዚ ድማ ካብ ዜሮ ዝተበገሰ ዘይኮነ ምስ ክልቲኦም ጥቡቕ ዝኾነ ዝምድናን ምሕዝነትን ከም ዘለዎም ተራእዩ ስለ ዘሎ እዩ። ስለዚ እንታይ ኢና ንርኢ ዘለና? ኤሮፓ ኣብዚ እዋን እዚ ተቐርቂሩላ ኣብ ዘሎ ካብ ኮይኑ ተሪፉ ካብዚኣ ሰብ እዚኣ ጥራይ ምዃኑ ተስፉ ዶናልድ ትራምፕ ምሕረት ክገብረሎም ድዩ ወይስ ከመይ ክሪኦም እዩ ኣብዚኣ እዩ ዝወድቕ ዘሎ እዩ ዝበሃል ዘሎ። Described the meeting as beyond expectations. A differenza Unlike some opinions that sometimes I hear about Donald Trump, we have already seen Donald Trump as the US president. So we are facing a person who, when he does something, he does it for a reason. እንታይ ትብል ኣላ? ክንምንታይ ብዛዕባ ዶናልድ ትራምፕ ብዙሕ ትዛረብ ትኽእል? ዶናልድ ትራምፕ ንፁር ዝኾነ ቀሊል ዝኾነ መንገዲ ሒዙ ዝኸይድ እዩ። ሓደ ነገር ክገብር ከሎ ዕላምኡ ንፁር እዩ፣ ነቲ ዝደልዮ ድማ ዝገብር እዩ። ንኣብነት ንኣሜሪካ ሃብታም ክገብራ እየ ይብል ኣሎ። ዕላምኡ ንፁር እዩ። ንኣሜሪካ ንምህብታም እንታይ ክገብር እዩ? ኣብተን ቀዳሞት መዓልትታት ጥራይ ኣብ ካልእ ቪድዮ ከምፃልኩም እየ። ቀዳመይቲ መዓልቲ ናቱሲ ከባቢ 3 ትሪልዮን ዝኸውን ገንዘብ ከም ኢንቨስትመንት ናብቲ ሃገር ክኣቱ ምዃኑ ነጊሮም ኣለዉ። ካምፓኒታት ከም ሕሱም ይጓየያ ኣለዋ። ሓደ ናይ ጃፓን ካምፓኒ ጥራይ ከባቢ 500 ቢልዮን ገንዘብ ኢንቨስት ክገብር ምዃኑ ነጊሩ ኣሎ። እዚ ከዓ ኣብ ኣርቲፊሻል ኢንቴሊጀንስ፣ ዴታ ሴንተርስ፣ ገለመለ ገለመለ ማለት እዩ። ከምኡ ድማ ስዑዲ ዓረብ እውን ቢልዮናት ገንዘብ፣ ኢማራት ከምኡ፣ ካልኦት ሃገራት ዓበይቲ ሃብታማት ኮርፖሬሽንስ ብብዝሒ ገንዘብ ናብ ኣሜሪካ ኢንቨስት ክገብራ ምዃና ይነግራ ኣለዋ። ስለዚ እዚ ሰብ እዚ ንኣሜሪካ ግሬት ክገብራ ኢሉ ይገብር ድማ ኣሎ። ገንዘብ ከም ሕሱም ከም ማግኔት ይስሕብ ኣሎ። እንታይ እዮም ዝብሉ ሕጂ? ያ ናይ ግብሪ ናፃ ክገብረሎም እዩ። ሓደ ሰብ ኣብቲ ሃገር ካብ ኮርፖሬሽን ዝተመፅኦም ትካላት ተፈጢሮም ስራሕ ክፍጠር እዩ። ናይ ስራሕ ዕድላት ክፍጠር ኣብቲ ዓዲ፣ ኳሊቲ ስራሕ ድማ እዚ ከዓ ናይ ኣርቲፊሻል ኢንቴሊጀንስ ናይ ቴክኖሎጂ ኣብዚ ረእይዎ ሕጂ ካብ ዜሮ ዝተበገሰ ነገር ከም ዘይኮነ ከተሓዘልኩም። ኣበይ ኣላ ሓንቲ ቪድዮ ነይራትኒ፣ እዚኣ ስምዕዎ ሕጂ ክንዲ ምንታይ ኢንቨስትመንት ኣብቲ ሃገር ይኣቱ ከም ዘሎ ባዕሎም ክዛረቡ ከለዉ። So let's talk about this big announcement that came down yesterday. It has to do with AI infrastructure and data centers being built in this country, things that are kind of tricky to understand. So, practically speaking, what does this mean for our future? እንታይ እዩ ዝበሃል ዘሎ? ብዙሕ ገንዘብ ናብ ዶናልድ ትራምፕ ኣቓልቦ ናትካ ክበካ ተኮይኑ ብሃገር ይኹን ከም ካምፓኒ ዓብዪ ኢንቨስትመንት ክትገብር ክትክእል ኣለካ እዩ ዘሎ እቲ ሕቶ። ነዚ ድማ ብዙሓት ሰባት ብዙሕ ገንዘብ ብፍላይ ናብዚ ኣርቲፊሻል ኢንቴሊጀንስ፣ ኤውሮጳ ድማ ጠቕላላ የላ ናብዚ ዓውዲ እዚ፣ ቻይናን ኣሜሪካን እየን ናብዚ ዓውዲ እዚ ዝወዳደራ ዘለዋ። ኣሜሪካ ድማ ኣብ ዘበነ ዶናልድ ትራምፕ ነዚ ኣርቲፊሻል ኢንቴሊጀንስ ዶሚኔት ክገብርዎ ምዃኖም እዩ ዝንገር ዘሎ። Let's see. Well, first and foremost, it is a tremendously large investment in basically America winning the future. We've had a lot of talk in Washington and elsewhere over recent years about strategic competition. 500 ቢልዮን ጥራይ ኣብዚ ናይ ኣርቲፊሻል ኢንቴሊጀንስ። ኣበይ እዩ ዝኸይድ ዘሎ? እዚ ኣብ ኣሜሪካ ቴክሳስ፣ ቴክሳስ ዘለዎ ኣሜሪካውያን the best opportunity፣ እቲ ዝበለፀ ስቴት ኣብዚ ሕጂ ንሓዋሩ ንዝቕፅል ዓመታት ድማ ቴክሳስ እዩ ክኸውን። ቀደም ካሊፎርኒያ እንተነይሩ ቴክሳስ ኣብዚ እዋን እዚ ማግኔት ናይ ኢንቨስትመንት ኣብ ኣሜሪካ ከም ዝኾነ እቲ ኢንቨስትመንት ቴክሳስ ወይ ፍሎሪዳ እዮም እቶም ክልተ ዓበይቲ ገንዘብ ዝስሕባ ዘለዋ ስቴትስ ማለት እዩ። ቴክሳስ ድማ ብዝበለፀ መንገዲ፣ ምክንያቱ ኢሎን ማስክ እውን ኣብኡ እዩ ዘሎ። ዓበይቲ ናይ ኢንተርፕረነርስ ቦታ ድማ ሳን ፍራንሲስኮ ቀደም ማግኔት ናይ ኢንተርፕረነርሽፕ ዝነበረ ብሰንኪ እቲ ሕማቕ ምሕደራ ናይ ዴሞክራትስ ኣብ ካሊፎርኒያ ዘሎ ብዙሕ ኢንቨስትመንት ይኹን ካልእ ከሲሮም ኣለዉ። ሕማቕ ፖሊሲ ክሳራ የምፅኣልካ፣ ፅቡቕ ፖሊሲ ድማ ገንዘብ የምፅኣልካ ዝበሃል ኣብዚ ንሪኦ ኣለና። Coming from China, supply chain dependency, and trying to compete in these critical areas. But you have to have reliable baseload energy. You have to have secure supply chains to be able to run these things. And if for America to be the leading high-tech manufacturing export economy of the እዚ እቲ ኮይኑ ዘሎ እዩ። ኣብዚኣ ግን ሓንቲ ነይራ፣ እዚ እትሳቶም በፂሕናዮ ኣለና፣ ቴክኖሎጂ ኣብ ዓለም ቀዳሞት ንክንከውን ኢና፣ ኣብዚ ናይ ኣርቲፊሻል ኢንቴሊጀንስ ብፍፁም ዝወዳደረና ክህሉ ከም ዘይክእል ጌርና ክንቅድም ኣለና ንኩሉ ብምባል ዝግበር ዘሎ እዩ። ኤውሮጳ ኸ? ናቲንግ። ብኣፍካ ትዛረብ፣ ብተግባር ግን ዝመፅእ ኢንቨስትመንት የለን። ኣብዚ ሕጂ እቲ ዝዓበየ እስከ እዚኦም እዮም እቶም ብሓደ ኮይኖም ዘለዉ። Might not have been possible, but we are thrilled to get to do this, and I think it'll be great for Americans, great for the whole world. I mean, look, you mentioned some of these, from removing those regulatory barriers to unleashing the energy needed to power AGI in the United እዚ ሕጂ እትርእይዎ ዝፀናሕኩም ኣብዚ ሳም ኣልትማን እዩ ዝበሃል፣ ናይዚ ኦፕን AI ናይ ቻት GPT ዝበሃል መስራቲ እዩ። ምስዚ ናይ ጃፓናዊ ናይ ሶፍት ባንክ ዝበሃል ብሓደ ፓርትነርሽፕ ገይሮም፣ ኦራክል ዝበሃል ሰለስተ ዓበይቲ ኮርፖሬሽንስ ብሓደ ኮይኖም ዓቢ ናይ ኢንቨስትመንት ኣብ ኣሜሪካ ይፍፅሙ ኣለዉ። እዚ ከዓ ሓደ ክፋል ናይቲ ዶናልድ ትራምፕ ኣነ ዘምፅኣልኩም ዘለኹ ንኣሜሪካ እናበለ መብፅዓ ዝኣትዎ ዘሎ እዩ። ኣብዚኣ ግን ሓንቲ ክፋል ነይራታ፣ እቲ እሳቶም ጥራይ ኣይኮኑን ነገራት ዶሚኔት ዝገብርዎ ዘለዉ። Have been slumbering in the old bet that globalization and internationalization of these things was going to be an efficient way of meeting the future needs. But Donald Trump uniquely organized campaigns and our country around the idea that we need to get serious about being able to manufacture and supply things here. Our allies also should not be forgotten of a government like China, where they have no ethics and unlimited resources to do whatever it is they choose, the highest surveillance state in the world. We need to have responsible stakeholders working together that value payment on that renewal that President Trump was talking about. Well, speaking of So እንታይ እዮም ዝብሉ ዘለዉ? ብሓፈሻ እቲ ናይ ኣርቲፊሻል ኢንቴሊጀንስ ናይ ቴክኖሎጂ ገለመለ ብጀካ ንሕና ኣሜሪካ ፅቡቅ ክሃንፆ ዝኽእል የለን። ቻይናውያን ሞራል ዘይብሎም፣ ሕጊ ዘይፈልጡ ገለመለ እናበልካ እዚ እቲ ልሙድ ተርእዮ ንካልኦት ምስይጣን ንኣሜሪካ ፀብለልትነት ምሃብ እዩ። ኦብቪየስሊ ኣሜሪካ በዚ ሕጂ ዝኸድዎ ዘለዉ it's too early to say, but እዚ ዶናልድ ትራምፕ ዝኽተሎ ዘሎ ፖሊሲታት ብትኽክል ክሰርሓሎም እንድሕሪ ክኢሉ ኣሜሪካ ብውሕዱ ናይ 20 ዓመት 30 ዓመት ክወድቁ እዮም ዝበሃል ዝነበረ ኮምፕሊትሊ ሪኢንቨንት ነብሶም ክገብሩ ከም ዝኽእሉ። ናይ ኣሜሪካ ዝዓበየ ፀገም ግን ኣብዚ ክርዳእና ዘለዎ ናይ ኢንቨስትመንትን ናይ ኮርፖሬሽንን ፀገም ኣይኮነን። ናይ ኣሜሪካ ናይቲ ኣብ መንጎ ዘለዎምን ዘይብሎምን ዘሎ ጋፕ እቲ ዝዓበየ ፀገም ናይ ኣሜሪካ እዩ። እቲ ኢንኢኳሊቲ፣ ዝበዝሐ ሰብ ወላ ሓንቲ ዘይብሉን ካብ ዕድላት ናይ ትምህርቲ ካብ ዕድላት ናይ ቁጠባ ዝረሓቐ ህዝቢ፣ ድኻ መደኽደኽ ህዝቢ እናዓበየ ይመፅእ ኣሎ። እቲ ሃብቲ ድማ ኣብ ኢድ ውሑዳት እናተኣከበ ይኸይድ ኣሎ። እዚ ድማ ኣርቲፊሻል ኢንቴሊጀንስን ቴክኖሎጂን ተወሲኽካሉ መሊሱ እቲ ገንዘብ ናብቶም ኮርፖሬሽንስ ክእከብ እዩ። ናይ ኣሜሪካ እቲ ዝዓበየ ፀገም ቻይና ኣይኮነትን ክትከውን፣ ራሻ ኣይኮነትን ክትከውን፣ ኢራን ኣይኮነትን ክትከውን፣ ዝኾነ ሓይሊ ኣይኮነን። ኣሜሪካ ፀገም ናቶም ውሽጣዊ ፀገም ናቶም እዩ። እቲ ኣብ መንጎ ዘለዎን ዘይብሉን፣ እቲ ካፒታሊዝም ከም ዘለዎ እቶም ሃብታማት ዝደለይዎ እናገበሩ ክኸዱ ከለዉ፣ እቶም ድኻታት ድማ መመሊሶም ካብቲ መናብሮ ንታሕቲ ገፆም ክወርዱ ከለዉ ኣብ ገለ ፖይንት ክፍንጀር ከም ዝኽእል። ስለዚ ናይ ኣሜሪካ በቲ ፖሊሲታት ናቶም ፐርፌክት ዝኾነ መንገዲ ዝሕንስሱ ዘለዉ ይመስሉ። ኣብቲ ሶሻል ስትራክቸር ናይቲ ህዝቢ ስትራክቸር ግን ከምቲ ዝድለ ለውጢ ይገብሩ ስለ ዘየለዉ እቲ ዝዓበየ ሪስክ ናቶም ክኸውን ዝኽእል ኣብኡ እዩ። ኣብዚ ሕጂ ስምዕዎም እንታይ ክዛረቡ። Xi Jinping spoke on Tuesday after Donald Trump was sworn into office. It was a video call that lasted about an hour and a half, and it was certainly chummy. Xi Jinping told Vladimir Putin, "This year, I am ready to elevate Chinese-Russian relations to a new level, to counter external uncertainties by preserving stability and resilience of Chinese-Russian relations." እዚ ከምዚ ኢሉ እናሃለወ ከሎ ኣብ መንጎ ክልተ ዓበይቲ መራሕቲ ናይ ዓለምና ድማ ራሽያን ቻይናን ልክዕ ዶናልድ ትራምፕ ስልጣን ምስ ሓዘ ዶናልድ ትራምፕ እንታይ ክገብር እዩ እቲ ጌም? ቻይና ኣሜሪካ እንታይ ክትገብር እያ? ኣብ መንጎ ራሽያን ቻይናን ዘሎ ዝምድና ከዳኽምዎ ክፍትኑ እዮም። ነዚ ድማ ክንደይ ግዜ ተዛሪቦም ኣለዉ። እዚ ከዓ ንራሽያ ብናይ መንገዲ ናይ ዩክሬን ክንገድፈልኩም ኢና፣ እገዳ ክነልዕለልኩም ኢና ገለገለ ኢሎም፣ ግን ምስ ቻይና ዘለኩም ዝምድና ክትበትክዎ ኣለኩም ክብሎም ክፍትኑ ምዃኖም። እዚ ምዃኑ ድማ ኣቐዲሞም ፅቡቅ ገይሮም ስለ ዝፈልጥዎ ዘለዉ ፑቲንን ፕሬዚደንት ሺን ተራኺቦም ክልቲኦም ነቲ ዘለዎም ርክብ ካብቲ ዘለዎ ንላዕሊ ገፆም ከደይብዎ ምዃኖምን፣ እዚ ከዓ እንታይ እዩ ኣብ መንጎኦም ዘሎ ነቲ ናይ ዓለምና ብኣሜሪካ ክፍጠር ዝኽእል ጋፕ ቻለንጅ ክንገብረሉ ንኽእል ምድላዋት ክንገብር ኣለና እዮም ዝብሉ ዘለዉ። ኣገይን ኣሜሪካ ቀሊል ሃገር ኣይኮነን። ኣብ ከምዚ ኣብ መንጎ ፈተውቲ ድዩ ኣብ መንጎ መሓዙታት እዩ ሓዊ ኣብ ምእታውን ጋፕ ኣብ ምፍጣርን ቀሊል ዘይኮነ ዓቕሚ እዩ ዘለዎ። ስለዚ it will be seen፣ ሕጂ ክረአ ናይ ራሽያን ቻይናን እቲ ዝምድና ክሳዕ ክንደይ ክቕፅል ይኽእል። ምክንያቱ ጌም ኦን ኣብ ቀዳመይቲ መዓልቲ ኣንፃር ቻይና ዝተኮረ ስጉምቲ ወሲዶም ኣለዉ። ባይደን ሙሉእ ሓይሉ ኣንፃር ራሽያ እዩ ነይሩ፣ ኣንፃር ቻይና እውን ነይሩ፣ ግን ንራሽያ ከዳኽማ ኣለኒ ኢሉ ነይሩ። ዶናልድ ትራምፕ ግን ንፑቲን ገዲፍዎ ኣሎ፣ ብዛዕባኡ ይዛረብ የለን። ኣተኩሮ ናቱ ናብ ቻይና እዩ። ስለዚ ኣብዚ ብዙሕ ነገር ክንርኢ ክንፍትን ኢና፣ ምናልባት ከምቲ ዝደልይዎ እንተኸይዱ ኣሎ። So our adversaries are going to react to a change in leadership, and this is how they're doing it. So how does Donald Trump respond to this elevated partnership? Well, of course, President Trump has said very frequently that he intends to open channels of dialogue with both leaders. Doesn't mean concession. It means he's going to take the temperature of the things that matter to him, the United States, the new American agenda. Of course, the priority in engaging Russia is going to be what Keith Kellogg, a special envoy. ብሓፈሻ እዚ ጉዳይ እዚ ኣብ መንጎ ቻይናን ራሽያን ዘሎ ዝምድና ኣሜሪካ ኣብ ዘበነ ዶናልድ ትራምፕ ብኸመይ ክራክ ክገብርዎ ይፍትኑ ኾኑ ክንርኢ ኢና። ዶናልድ ትራምፕ ድማ ዕላማ ናቱ ከመይ ክኸውን እዩ፣ ኤውሮጳ ድማ ናብዚኣ But not all Europe ኣብ ጆርጅያ ሜሎኒ ኣሚኖም እዮም ክኸዱ። ብሓፈሻ እቶም ናይ ቀደም መራሕቲ ናይ ኤውሮጳ ናይ ጀርመን ይኹን ፈረንሳ ዝኾነ ይኹን ለውጢ ከምፅእሎም ከም ዘይክእሉ ተራእዮም ኣለዉ። እቲ ጉዳይ ኣብ ጥልያን ከምኡ ድማ ኣብቶም የማናይ ክንፊ መራሕቲ እዩ ዝምርኮስ ዘሎ። And this is going to be very interesting development። ኤውሮጳ ናበይ ትኸይድ ኣላ፣ እቲ ካልእ ዓለም ድማ ናበይ ገፁ ይኸይድ ኣሎ ንኽንርኢ ኣገዳሲ መድረኽ እዩ። ጎኒ ጎኑ ከም ወትሩ ዝገብሮ ኣብዚ እዋን እዚ ኩሉ ሰብ ክከታተሎ ዘለዎ ኩነታት ድማ እዚኣ ኣርእስቲ እዚኣ እያ። እስከ እዚኣ ስምዕዋ መጀመርያ እንታይ ይካየድ ኣሎ። If you're frightened of your debasement of your currency, or you're frightened of your economic or political stability of your country, you can have an internationally based instrument called Bitcoin that will overcome those local fears. ትሪእዎ ዘለኹም ብላክ ሮክ ዝበሃል ኣብ ዓለምና እቲ ዝዓበየ ካምፓንን እቲ ዝሓየለ ካምፓንን ዝበሃል ተሎ እዚ ብላክ ሮክ ዝበሃል እዩ። ኣብ ዳቮስ ኣብዚ ናይ ወርልድ ኢኮኖሚክ ፎረም ብዛዕባ ቢትኮይን ተዛረብ ምስ በልዎ፣ ስለምንታይ እዩ ሰብ ነዚ ቢትኮይን ዝገዝኦ ዘሎ ኢሎም ምስ ሓተትዎ፣ ምክንያቱ ብዙሕ ህዝቢ ኣብ መንግስታት ነቲ ካረንሲ ዲቤዝመንት ማለት ገንዘብ ፕሪንት ምግባር ምግዳፍ ስለ ዝኣበይዎ፣ መንግስቲ ድማ ምትእምማን ከምቲ ናይ ቀደም ሰብ ይኣምኖም ስለ ዘየለ፣ ሰብ ካብ መንግስቲ ወፃኢ ካልእ ሲስተም ይደሊ ኣሎ። ካብ መንግስቲ ዘይቆፃፀሮ ሓይሊ መንገዲ ይደሊ ኣሎ። እሱ ድማ እዩ ነዚ ቢትኮይን ዝበሃል ቀንዲ ተደላዪ ዝገብሮ ዘሎ ኢሉ ሓንቲ ኣገዳሲት ቦምብ ሼል ዝኾነ ዘረባ ድማ ተዛሪቡ እዩ ዝበሃል ዘሎ። ስምዕዎ። And so I'm a big believer in the utilization of that as an instrument. And so if that becomes true and you see that it could be a proper hedge against maybe hope security or equities. The question is, could you see a 2 or 5% allocation? I was with a sovereign wealth fund during this week, and that was the conversation. Should we have a 2% allocation? Should we have a 5% allocation? If everybody adopted that conversation, you know, it would be 500,000, 600,000, 700,000 for Bitcoin. Blair, does it also If you're frightened ሾክ ዝገበረ during this ዘረባ እዩ። week, and እንታይ ይብላ ኣሎ? ኣብዚ ኣኼባ ዝነበርክዎ፣ መቸም እቲ ቢትኮይን ተደላይነት ናቱ ልዑል እናኾነ እዩ ዝመፅእ ዘሎ። ኣብዚ ዋዕላ እዚ ጥራይሲ ምስ ሶቨሬን ዌልት ፋንድ፣ ማለት ናይ ሃብቲ ናይ ሃገር ማኔጅ ዝገብሩ፣ ምሶም ክዘራረብ ከለኹ ክንደይ ፐርሰንት ናይቲ ገንዘብና ኣብ ቢትኮይን ኢንቨስት ንግበሮ ክብሉ ከሎ ገሊኦም 2%፣ ገሊኦም 3%፣ ገሊኦም 5%፣ ገሊኦም 6% ይብሉ ኣለዉ ኢሉ። እዚ ዝብልዎ ዘለዉ ኩልና ኣብ ግብሪ እንተጌርናዮ ንሓደ ቢትኮይን 500,000 ድዩ ዋላ 700,000 ክበፅሕ እዩ ዝብል ዘሎ። ንሱ ንባዕሉ ገለ ካብቶም ነቲ ቢትኮይን ካብ 50,000፣ 45,000 ከላ ቢትኮይን ክንደይ ግዜ ነጊረኩም፣ ETF ዝበሃል ይኣቱ ኣሎ፣ ነቲ ጌም ድማ ክቕይሮ ኢለ ብዙሕ ቪድዮታት ገይረ። ኣብቲ እዋንቲ 45,000 ከሎ ETF ናቱ ተቐባልነት ረኺቡ መንግስቲ ኣሜሪካ። ኣብዚ እዋን እዚ ገለ ካብቶም ናብ 100,000ን ልዕሊኡን ንክድይብ ዝገበረ እሱ እዩ። ሽዑ እውን ከምኡ ኢሉ ነይሩ፣ እዚ ጉዳይ እዚ ክዓቢ ኢሉ ነይሩ። ሕጂ ድማ ይነግር ኣሎ። ነዚኦም ሰባት እዚኣቶም ሰብ ሃብትን ሰብ ኩነታትን ነቲ ኩነታት ካባይ ንላዕሊ ካብ ማንም ሰብ ንላዕሊ ዝፈልጥዎ እዮም። ንዓታቶም ሰሚዕና ንእሽተይ ገንዘብ ኢንቨስት ተገበርና፣ ክንዲ ናቶም ገንዘብ የብልና፣ ንእሽተይ ኢንቨስት ተገበርና ምሳቶም ክንረብሕ ንኽእል። ስለዚ እዛ ዘረባ እዚኣ ክትዘውር እያ ቀንያ። እዞም ዝብልዎ ዘለዉ ሰባት ድማ ዓቕሚ ዘለዎምን ኩነታት ክቕይሩ ዝኽእሉን እዮም። ስለዚ ከም ንእሽተይ ዓሳ ኮይንካ ከምቶም ዓበይቲ ዓሳታት ዝገብርዎ ካብኣቶም ኣንጻሮም ኣይትኺድ። ከምቲ ንሳቶም "If you can't beat them, join them" ይብሉ። ክትስዕሮም ዘይትኽእል ተኮይንካ ምስኦም ኮይንካ ረብሓኻ ከተሳልጥ ኣለካ፣ ዝጎድለካ የብሉን። ግን ብውሑስ መንገዲ ክትገብርዎ ተኽኢልኩም እዩ። ስለዚ ዓብዪ ኣዛረባ ርእሲ እናኾነ ዝመፅእ ዘሎ ነጥቢ እንተሎ እዚ ጉዳይ እዚ ናይ ክሪፕቶ እዩ። ኣገይን ኣብዚ I'm still struggling to understand exactly the value and the merits of cryptocurrencies. I'm not talking about stable coins, but I'm talking about more traditional one. Now, it would be, on the other hand, looking at the phenomenon that goes on for so long now, it would be a little bit naive and to just think that it's just speculation. I mean, I think it's speculation. We know it's also used by, call it probably not እዚ ትሪእዎ ዘለኹም ናይ ኣብ ዓለም ገለ ካብቶም ዓበይቲ ባንክታት፣ ኣብ ስዊስ ድማ ብርግፅ እቲ ዝዓበየ ባንክ UBS ዝበሃል CEO ናቱ እዩ። እንታይ ዝብል ዘሎ? ትራዲሽናል ባንክ እዩ። ብዛዕባ ክሪፕቶ ክግደስ ኣይትፅበዮን ኢኻ። ግን እንታይ ይብል ኣሎ ብዛዕባ ቢትኮይን፣ ብዛዕባ ክሪፕቶ? ብዙሕ ግዜ ኣሉታዊ ዘረባ ተዛሪብና፣ ግን at some point ኣብ ገለ ነጥቢ ክርዳእና ክኽእል ኣለዎ። እዚ ከም ድሌትካ ኣሉታ ክትዛረበሉ ትኽእል ኢኻ፣ ግን ህዝቢ ዓለም ይደልዮ ኣሎ፣ ክጥቀመሉ ይፍትን ኣሎ። ስለዚ ምስ ጆይን ምግባር ኣይተርፍን እዩ እናበለ እዩ ዘተንብህ ዘሎ። መንግስቲ ስዊዘርላንድ ንባዕሉ ሓድሽ ሪፈረንደም ንክግበር እቲ ህዝቢ ፃውዒት ይገብር ኣሎ። ቢትኮይን እቲ ሰንትራል ጋቨርንመንት ንክገዝእ፣ ሪዘርቭ ኣሰት ንክገብሮ። I wish ካልኦት ሃገራት ብፍላይ ኣብ ኣፍሪቃ ዘለዉ ቀዲሞሞም ነዚኦም ኣብ ኣሜሪካን ኤውሮጳን ዘለዉ ንእሽተይ ስጉምቲ እንተዝወስዱ ነይሮም፣ ፅባሕ ንግሆ እዚኦም ምስ ወሰኑ ብዙሕ ገንዘብ ስለ ዘለዎም ነቲ ዋጋ ንላዕሊ ሹት ክገብርዎ እዮም። ኣብ መወዳእታ ድማ ንሳቶም ክብሕትዎ እዮም፣ ንሳቶም ክቋፃፀርዎ እዮም። እተን ንኣሽቱ ሃገራት ኣቐዲመን ንእሽተይ ምንቅስቃስ ዝገበራ ግን ዝለዓለ ረብሓን ፅልዋን ክህልወን ምኽኣለ። ግን መን ይእምኖም? ኣነ ግን ንመንግስታት ከነማኽር ዓቕሚ ስለ ዘይብልና፣ ንስኻ ንስኺ ነዚ ሓበሬታ እዚ ሰሚዕካ ቀልጢፍካ ኣክት ግበር። ንእሽተይ፣ you don't have to buy one Bitcoin። ሓንቲ ቢትኮይን ብ105,000 ወይ ብ102,000 ግዝኣያ የብለካ ኣለኹን። ናይ 100 ዶላር ድዩ ናይ 200 ዶላር ብዓቕምኻ እናገዛኻ ቀስ እናበልካ ብውሑስ መንገዲ ክትቅፅል ፈትን። ንዓኻ ፅባሕ ንግሆ ድማ ንስድራኻ እቲ ዝበለፀ ኢንቨስትመንት ክኸውን ይኽእል እዩ። ናይ ሎሚ ንቁጠባ ዝምልከት ንኩሉ ዝምልከት ወዲና ኣለና። ናብ ዞባና ኣገዳሲ ትሕዝቶ ስለ ዘለና ናብኡ ክንሰግር። ንሶማልያ ሒዘ እቲ ጉዳይ ተወዲኡ፣ ኣፍ ደገ ባሕሪ ዶ ክንረክብ ኢና፣ ሓይሊ ባሕርና ዶ ገለ ዶ እናተባህለ ክንደይ ፕሮፓጋንዳ ዝተገበረሉ፣ ኣይ ሰሙን ኣይ ሳልስቲ ፀግዒ ናቱ ሒዙ ከም ዘሎን ካብቲ ጌም ተኣልዩ ከም ዘሎን እዩ ዝንገር ዘሎ። ግን እንታይ ግን ይገብሩ ኣለዉ? እቲ ብትግራይ ዘሎ ሚድያ ብሰፊሑ ኣንፃር ኤርትራ ሰፊሕ ካምፔይን ነዚ ይመስል። ኣብይ ኣሕመድ ሹሻይ ንመንግስቲ ኢሳያስ ኣፈወርቂ ድማ መርድእ ሒዙ መፂኡ እናተባሃለ ዘሎ ሓዱሽ ምምሕዳር ዶናልድ ትራምፕ ንኣሜሪካ ይኹን ዓለም መሰረታዊ ለውጥታትን ቅርፅታትን ከምፅእ ከም ዝኽእል ብዙሓት ኣፎም ሒዞም ክፅበይዎ ጀሚሮም ኣለዉ። ፖሊሲ ኣሜሪካን ፈርስት ቀዳምነት ኣሜሪካ ንምዕዋት ዳግም ናብ ዋይት ሃውስ ዝተመለሱ ፕሬዚደንት ዶናልድ ትራምፕ ኣብቲ ዝሓለፈ መዓልቲ ሲመቶም ብዓሰርታት ዝቑፀሩ ፌርማታት ትእዛዝ ዘሕለፉ ኮይኖም ብቐዳምነት ኣብ ውሽጢ ኣሜሪካ ዝትግበሩ እዮም። ሕዚ ትፅቢት ዝግበረሎም ዘሎ ብቐንዱ ኣብ ኣፍሪቃ ዝህልዎም ትኹረት ናይ ብዙሓት ኣዘራራቢ ኮይኑ ቀፂሉ እዩ ዘሎ። ኣብ ኣፍሪቃ እቶም መለኽቲ ዝበሃሉ ስርዓታት እውን ምምፃእ ዶናልድ ትራምፕ ናብ ዋይት ሃውስ ሽሕ እኳ ከም ዓብዪ ተስፋ ሪኦምዎ እንትነበሩ፣ እቲ ሓቂ ግን ካብዚ ብተፃራሪ እዩ ዝመስል። ፕሬዚደንት ኤርትራ ኢሳያስ ኣፈወርቂ ይኹን ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንፕሬዚደንት ትራምፕ ኣብ መረፃ ምዕዋቶም ስዒቡ ኣቐዲሞም ነይሮም ናይ ዮሃና መልእኽቲ ዝሰደዱ። ምምሕዳር ትራምፕ ኣብ ኣፍሪቃ ብፍላይ ድማ ከባቢታት ቀርኒ ኣፍሪቃ ፍሉይ ኣቓልቦን ልምድን ዘለዎም ዲፕሎማት እዮም ናብ ክፍሊ ጉዳያት ወፃኢ ኣእትዩ ዘሎ። ከምኒ ነባር ዲፕሎማት ቲቦር ናጂ ከምኡውን ዶክተር ጄይ ፋምን ዝበሉ ብቐንዱ ንሕቶ ኣፍደገ ባሕሪ ኢትዮጵያ ዝድግፉን ዝጉስጉሱን ኣብ ልዕሊ መንግስቲ Rania, I just wanted to raise something real quick before we go, because I think, as you know, we've been talking in the past couple shows, we got the incoming Trump administration next Monday, January 20th. He will be inaugurated. A lot of people wondering what he's going to do from a foreign policy perspective. You know, Africa is kind of a black hole in terms of what Trump may do. And, you know, I think some people consider that to be good. Like, they think Trump won't really do that much there. But you can see that many of the worst actors on African issues are now lobbying the Trump administration to take certain actions. And, you know, we've done a lot. እዚኦም ሚድያ ናይዚኣቶም ዩቱብ ቻነል እዩ፣ ዕብይ ዝበለ ሚድያ እዩ። ብዛዕባ ኤርትራ ድማ ቀፃሊ ኣወንታዊ፣ ቀፃሊ እኳ ኣይኮነን፣ ክገብሩ ከለዉ ግን ኤርትራ ብዕምቆት ዝፈልጥዋ፣ ኤርትራ ከይዱ ዝገሻን ዝረኣያን ዝፈልጣን፣ ብዛዕባ ኤርትራ ድማ ፅቡቕ ዝኾነ ሓበሬታ ዘውፅአን ሰብ እዩ። ጋዜጠኛ እዩ። ዋላ እቲ ሚድያ ናቶም ብሬክትሩ ዝበሃል ቻነል እዩ። ነዚ ኢምፔሪያል ኣካይዳ፣ ነዚ ገዛኢን ጨቋንን ኣካይዳ ናይ ምዕራብ ብመትከል ዝቃወምዎን ኣንፃሩ ብዙሕ ዝቃለሱን፣ ብፍላይ ኣብዚ ኩነታት ናይ ቃዛ ድማ ከም ሕሱም ዝሰርሑን እዮም። ስለዚ እንታይ እዮም ዝብሉ ዘለዉ? ሕጂ እውን ኣብ ቀርኒ ኣፍሪካ ሕንፍሽፍሽ ንምግባር እቶም ካብ ውግእ ንዓለም ኣብ ውግእ እትዮም ብውግእ ዝረብሑ ሰባት ኣብ ፖለቲካ ይምለሱ ኣለዉ። በዓል መን እዮም ንሶም? ማይክል ሩቢን ዝበሃል፣ ቲቦር ናጊ ዝበሃል፣ ከምኡ ድማ እቲ ማርቲን ፕላውት ዝበሃል እቲ ሚድያ ናቶም። እዚኦም ሰባት እዚኣቶም ኣብቲ ፖለቲካ ክመፁ ከለዉ ብፍላይ ድማ ኣብ ልዕሊ ኤርትራ ዝህንድስዎ ዘለዉ ሓደገኛ ክኸውን ከም ዝኽእል እዮም ዝገልፁ ዘለዉ። Let's see, I hope እዚ ኩነታት ናቶም ኣብ ግብሪ ኣይውዕልን ንኸውን። ግን ፅብቕቲ ዝኾነት ነዋሕ እያ እታ ቪድዮ፣ ኣብ ካልእ ግዜ ብሕፅር ሕፅር ዝበለ ክበኩም እየ። ግን ሰፊሕ ዝኾነ ብዛዕባ ኤርትራ፣ ኤርትራ ከምቲ ንሳቶም ዝገልፅዋ ሰይጣናዊት ሃገር ከም ዘይኮነት ፅቡቅ ገይሮም On this show to cover Eritrea. I've traveled there together. I've traveled there several times myself. We've reported on it. So I just want to note, even though, you know, it's a small country in Africa, people don't think a lot about it. But a guy named Michael Rubin, who's sort of a high up kind of guy in the think tank diplomatic government world, now he works at the American Enterprise Institute, published an article, I think about a week ago, week and a half ago, calling on the Trump administration to carry out regime change in Eritrea, saying now is the time. And anyone who follows Eritrea, you know, or honestly any country where there's regime change, same basic story. It's evil, it's a dictatorship, there's all these bad things, and now is the great opportunity for Again, እታ ተዛርብ ዘላ ኣርእስቲ እዚኣ ናይ ማይክል ሩቢን ዝበሃል ሓደ ካብቶም ንውግእ ንምጅማር ዝጥቀምሉ ታክቲክ፣ ኣሜሪካ must act ማለት regime change ኣብ ኤርትራ ንክትገብር ክትከይድ ኣለዋ ዝብል፣ ብኡ ዝጀመረ ድማ ዳርጋ ኣንጻር ኤርትራ ብፍላይ ማርቲን ፕላው ዝበሃል ጋዜጠኛ ኣሎ። I don't know መን እዩ ዝኸፍሎ እዚ ሰብ እዚ። ቀደም ህወሓት ዝኸፍሎ ኣሎ፣ ንህወሓት እዩ ዝማወተሎም ነይሩ። ህወሓት ናይ ሕጂ ካበይ እዩ እቲ ምንጪ ናይ ፋንዲንግ ናቱ? ኣንጻር ኤርትራ ፍልይ ዝበለ ጽልኢ ዘለዎ እዩ። ነታ ሃገር ሕንፍሽፍሽ ንክእትወላ ለይትን መዓልትን ዝፅዕር እዩ። በንጻሩ ነቲ ኢትዮጵያ ኣቢ ከም ሸይጣን ዝገልፅዎ ዝነበሩ መርገፂኦም ቀይሮም ንኣቢ ከተባብዕዎን ክሕግዝዎን ንርኢ ኣለና። እንታይ ማለት እዩ እዚ? እቲ ብድሕሪ ኣይናይ ኣጀንዳ፣ መን እዩ እቲ ኣጀንዳ ዝሰርሓሎም ዘሎ ንፁር ኣይኮነን። ግን they still targeting Eritrea left and right። ምክንያቱ እቲ ዘረባ ዝዝረብ ዘሎ ኣብዚ ሕጂ ኢትዮጵያ ንባዕላ ዘላቶ ኩነታት ርዱእ እንድዩ። ኣብዚ ለንቀነ ዝዛረብዎ ዘለዉ ጥራይ እስከ ንርኢ። ኣብዚ ሳክት ካብ ዜሮ ተበጊስካ ኣይኮነን እቲ ዘረባ ዝግበር ዘሎ ማለት እዩ። መጀመርያ ነዚያ ንርኢ። አጀንዳችን ደግሞ የባህር በር ጥያቄና ዲፕሎማሲያዊ እንቅስቃሴያችንን የተመለከተ ይሆናል። እንግዲህ በአፍሪካ ብሎም በዓለም አቀፍ ደረጃ ትልቅ የህዝብ ቁጥር ይዛ የባህር በር የሌላት ብቸኛ ሀገር እንደሆነ ደግሞ ማድረግ ትልቅ አጀንዳ ነው። ፎርዋርድ ሊንኬጅ ብለን ልንይዘው ረጅም ታሪክ ያላት መሆኑን፣ እስካሁን ቅድም አቀነባባሪያችን እንደገለጸልን ከቅርብ ጊዜ ወዲህ ኢትዮጵያ በታሪኳ ከወደብ የተለየች አድርጋ ነው የምትቀርበው እና ከወደብ መለየቷ ሕቶ ናይ ኣፍ ደገ ባሕሪ ዝብል ከም ሓደ ዓብዪ ሃገራዊ ኣጀንዳ ምዃኑ ክንፈልጥ ምእንታን ዝገብርዎ ዘለዉ ሸውስ ንበይኑ እዩ። ኩሉ ዓይነት ምሁራንን ሊቃውንትን እዮም ዝተባሃሉ መፂኦም። ኩሉ እቲ ታሪክ ናይ ኤርትራ ኣዱሊስ ወደብ ናይ ኣክሱም፣ ንግስነት ኣክሱም ከም ዝነበረን ናብ ኤርትራ ዘተኮረ ሰፊሕ ዝኾነ ፕሮፓጋንዳ ኣፍ ደገ ባሕሪ ይግበኣና እዩ። እቲ ቁፅሪ 120 ሚልዮን፣ ኢትዮጵያ ታሪኻ ነዊሕ እዩ። ናይ ኣሽሓት ዓመታት ታሪክ ኣፍ ደገ ባሕሪ ዘይብሉ ኮይና ኣይትፈልጥን እያ። ከምኡ የለን ፕሮፓጋንዳ። እዚ ድማ ደይ መደይ ኢልካ ኣብይ ኣሕመድ እዚ ኣጀንዳ እዚኣ ብጣዕሚ ከም ተድልዮ ናብቲ ቀፃሊ እቲ ውሽጣዊ ኩነታት ፀገም ዘሎ ካብኡ ንክወፅእ ከም መህደሚት ዝጥቀመላ ኣጀንዳ እያ። እቲ ታክቲክ ናቱ ግን ናይ ብሓቂ ሓደገኛ ምዃኑ ጥራይ ዘይኮነሲ ንፕሮፓጋንዳ ክሳብ ክንደይ ገንዘብ ከም ዘውፅእ እዚ ሰብ እዚ ኣነ ዝግረም። እዚ ኩሉ እዞም ኩሎም ሕጂ ሸውስ ዝገብሮ ዘሎ ቀፃሊ ነቲ ቁጠባ ናይ ኢትዮጵያ 5 ሳንቲም ውፅኢት የብሉን። እዚ ተረዲኹም ኣለኹም? ኢትዮጵያ ብቁጠባዊ ጉዳያ ድዩ ብፖለቲካዊ ጉዳያ ድዩ ብካልእ ጉዳያታ ናይ ካልእ ጉዳያት ኣለዎ። ኣፍ ደገ ባሕሪ ንዖም ዝምልከት ጉዳይ ኣይኮነን። ማለት ናይ ኤርትራ ባሕሪ ናይ ኤርትራ እዩ። እዚ ኣጀንዳታት እዚ ግን ክሳዕ ክንደይ እቲ ናይ ሕማቕ ግብሪ ወይ እውን ነቲ ኣጀንዳ ናይ ኣፍደገ ባሕሪ ይጠቕሞ ከም ዘሎ ካብዚ ኢኻ ትርኢ። እቲ ዓበይቲ ኣርእስታት ከምዚ ዓይነት ብዛዕባ እቲ ዘሎ ሕንፍሽፍሽ ናይቲ ህዝቢ፣ I mean፣ እቲ ህዝቢ ብዙሕ ሽግር የጋጥሞ ከም ዘሎ፣ ቅትለት ይኹን ውግእ፣ ዕግርግር ብዙሕ ከም ዘሎ ኣብቲ ሃገር ትፈልጥ ኢኻ። ንሱ ግን ብተደጋጋሚ ከምዚ ዓይነት ዓበይቲ ፕላትፎርምስ እናገበረ ነቲ ኣፍደገ ባሕሪ ዘምፅእ ዘሎ። እዚ ኸ እንታይ ዝነግረካ? ኣቢ ውሽጣዊ ኩነታት ናቱ ክፈትሖ ይክእልን እዩ። እታ እንኮ መህደሚት ስኬፕጎት ትብልዋ ኣጀንዳ ናይ ባሕሪ ትብል ካባ ክእለ ከም ዘይደልን ነዛ ጉዳይ እዚኣ መመሊሱ ክደፍኣ ምዃኑን ዘርኢ ተርእዮ ኢና ንርኢ ዘለና። እዚ ኸዓ ንኤርትራዊ ልዑል ንቅሓት ከም ዘድልዮ፣ እቲ መንግስቲ ናቱ ኣሰራርሓ ኣሎ። መንግስቲ ኤርትራ ይከታተሎ እዩ። ስቕ ኢሉ ይርዮ ወይ እውን ገለ ኣይብልን እየ። መንግስቲ ክከታተሎ ይኽእል እዩ፣ ግን ኣቢ ነዚ ጉዳይ እዚ ክሳዕ ክንደይ ተገዲሱ ይርዮ ከም ዘሎን ተስፋ ንገብር። ከምዚ ሕጂ ዝግበር ዘሎ ኣብ ኤርትራ እውን ታሪክ ናይ ህዝቢ ኤርትራ ብሰፊሑ ክትረኸሉ ዝግባእ፣ እዚ ገድሊ ናይ ህዝቢ ኤርትራ፣ I think ኣብዚ ብፍላይ ኣብዚ ኤርትራ ሚድያ ኔትወርክ ዝብል ቻነል፣ ቀደም ካብ ብዙሕ ኣይፈልጦን እየ ነይረ፣ ኣነ ግን ካብዚ ሕጂ ካብ ዝርዮ ብጣዕሚ ዕምቆት ዘለዎ ታሪካዊ ሰነዳት ናይቲ ቃልሲ ህዝቢ ኤርትራ፣ ኣካይዳ ናይ ህዝቢ ኤርትራ፣ ካብኡ ወፃኢ እውን እንተኾነ እቲ ታሪካዊ ኣመፃፅኣ ናይ ኤርትራ ንዑ ዝገልፅ ብዙሕ ትሕዝቶታት ኤርትራ እውን ካምፔይን ክትገብር ከም ዝግባእ፣ ንሕና እውን ብግዴና ግን ካብ ውሽጢ ሃገር ካብቶም ቀንዲ ነቲ ኩነታት ዝወዓልዎን ዝፈልጥዎን ክመፅእ ከሎ ድማ ንሕና ሸር ክንገብሮ ንኽእል። ምክንያቱ እቲ ፀላኢና ነገራት ኣብ ምብልሻው፣ ታሪክ ኣብ ምፅያቕ ሰፊሕ ዝኾነ ስራሕ ይሰርሕ ከም ዘሎ ኢና ንርኢ ዘለና። ዕላሙ ኢትዮጵያውያን ንምእማን ክኸውን ይኽእል እዩ፣ ኤርትራውያን ከይከውን ይኽእል እዩ። ንኢትዮጵያውያን ግን ብምንታይ ዓይነት ታሪክ እዩ ዝእምኖም ዘሎ? ስለምንታይ እዩ ኸ ኩሉ ግዜ ኣብ ልኡላውነት ናይ ኤርትራ ወይ እውን ኣብቲ ግዝኣት ናይ ኤርትራ፣ ኣብቲ ግዝኣታዊ ዶብ ናይ ኤርትራ፣ ሃገር ናይ ኤርትራ፣ ባሕሪ ናይ ኤርትራ፣ ነቲ ልኡላውነት ናይ ኤርትራ ዝጥሕስ ዘረባ ክዛረቡ ዝመርፁ? እዚ ንባዕሉ ነፍሱ ዝኸኣለ ሕቶ ዘልዕል ጉዳይ እዩ። ወላ እውን እዛ ጎረቤት ሃገር እዚኣ ካብ ኩሉ ኣብ ጎረባብትና ዘሎ፣ ካብ ኩሎም እቶም ሃገራት ኣብ ጎረባብትና ዘለዉ ንኤርትራ ብተደጋጋሚ ስግኣት ትፈጥረላ ሃገር እያ ክንብል ከለና ካብ ዜሮ ተበጊስና ኣይኮና። ምክንያቱ ካልእ ሃገር ናይ ካልእ መሬት ኣይጥምትን እዩ፣ ወይ እውን ብዛዕባ ናይ ካልእ ኣፍደገ ባሕሪ ኣይዛረብን እዩ፣ ወይ መሬት ኣይዛረብን ወይ ነዳዲ ኣይዛረብን እዩ። እዚ ሃገር እዚ ግን ኤክሰፕሽናሊ ናይ ኤርትራ መሬትን ባሕርን ኩሉ ግዜ ምስ ተዛረቡሉ እዮም። ከም ኣጀንዳ ኢቭን ናይቲ ሃገራዊ ቴሌቪዥን እዩ እዚ። መንግስቲ ዲፕሎማቲክሊ ናይ ካልእ ሃገር ኣይጥምትን እዩ። እዚኣ ዝጥቀሙላ ዘለዉ ድማ ከምዚ ከም ጥንቃቐ እውን ዘድልያ እዩ። ዶናልድ ትራምፕ ናይ ካልኦት ሃገራት ክወስድ ይፍትን ስለ ዘሎ ነቲ ሃጓፍ እቲ ክጥቀሙሉ ይኽእሉ እዮም ዝብሉ ገለ ካብቶም ኣክቲቪስትስ ናቶም ወይ እውን እቶም ፕሮፓጋንዲስትስ ናቶም ይጥቀሙሉ እዮም። ድሕሪ ፑቲን ኣብ ዩክሬን ከይዱ ኣጀንዱ የሳልጥ ኣሎ። ዶናልድ ትራምፕ ድማ ኣብ ፓናማ ድዩ ኣብ ግሪንላንድ ከይዱ እንድሕር ዝወስድ ኣሎ፣ ንሕና ድማ ንዓና ዝምልከተና ክንወስድ ኣለና ዝብል ዘረባ ክጥቀሙሉ ንሰምዕ ኣለና። ሓንቲ ነገር ግን ኣገይን ኢትዮጵያውያን ዝብልዎ ይገብርዎ ወይ ክገብርዎ ዓቕሚ ኣለዎም ማለት ኣይኮነን፣ ግን ድሌት ናቶም እኹል እዩ። እንታይ ድሌት ኣለዎም ተፈሊጡ እቲ መንእሰይ፣ ኣነ ንመንእሰያት ናይ ኤርትራ ዝያዳ ክዛረብ ዝኽእል፣ እቲ ተረካቢ ሃገር ክኸውን ዝኽእል፣ ብፍላይ ኣብ ደገ ዘሎ እምበር ኣብ ውሽጢ ዘሎ እኳ ክንዲ ምንታይ ይሰምዕዎ እቶም መንእሰያት ኣይፈልጥን እየ። እቲ ብደገ ዘሎ ግን ነዚ ናተይ ዝርኢ ክንዲ ምንታይ ቁፅሩ ብዘይገድስ፣ እዛ ጎረቤት ኢትዮጵያ ሃገር ትበሃል ሃገር ሓንቲ ካብቲ ስትራቴጂካዊ ስግኣት ናይ ኤርትራ፣ ስትራቴጂካዊ ማለት ንነዊሕ ዝጠመተ፣ ኣብ ነዊሕ እዋን እውን እንተኾነ ስግኣት ናይ ኤርትራ ካብ ሓደ ቦታ ጥራይ ክመፅእ ዝኽእል፣ ኖ፣ ካብ ክልተ ቦታ። ቀዳማይን እቲ ዝዓበየን ስግኣት ናይ ኤርትራ ከም ሃገር ማለት እዩ ኣሜሪካ እዩ። ኣሜሪካ፣ ኢትዮጵያ ኣይኮነን። ኢትዮጵያ ባዕሉ ዝገበረ ገይሩ ዝገብሮ የብሉን። ኣሜሪካ ግን ካብ ነዊሕ እዋን ነታ ኤርትራ ትበሃል ከም ሃገር ንኸይትቕፅል እቲ ዝዓበየ ዕንቅፋት ኮይኑ ዘሎ ሃገር ኣሜሪካ እዩ። ካልኣይ ድማ እቲ ሕጂ ናይ ኣሜሪካ ኩነታት ኣበይና ክንሪኦ? ኣብ ኤርትራ፣ ኤርትራ ናፅነታ ካብ ትረክብ ሓደ ዓይነት መንግስቲ እያ ርእያ ዘላ። ስለዚ እቲ ኣሜሪካ ፀገሙ ኢቭን ቅድሚ ናፅነት ምርካቡ እንድዩ እቲ ካብ 50ታት እንድዩ ዝጅምር፣ እቲ ኣሜሪካ ፀገሙ ብመሰረቱ ናይቲ ሃገር ድዩ ዋላ ነቲ መንግስቲ እዩ? እዚኣ you have to really ምስ ግዜ መንግስቲ ኤርትራ ምስ ተቐየረ ክንሪኦ ንኽእል ንኸውን ኢና። ምስ ተተክአ ማለት እዩ፣ ናይ መንግስቲ ክመፅእ እዩ። ኣብዚኣ ፅቡቅ ገይረ ክገልፀልኩም ዝደሊ እቲ ኩነታት ገለገለ ሰባት ብምንታይ ክርእይዎ ይፍትኑ ነዚ ጸካ ጉዳይ ምስ መራሕቲ ትግራይ እውን ተራኺብካ ኣለኻ። በቲ ዘሎ ኩነታት ዋላ ኣብ ክልቲኡ ገጽ ዘሎ ይመስለኒ። ንመን ረኺብካ? እንታይ ተባሂልኩም? እዚኣ ቪድዮ ኣነ ኣይኮንኩን ገይረያ፣ ኣብ ሶሻል ሚድያ ትዘውር ዘላ እያ፣ ስምዕዎ። ናቶም መራሕቲ እዞም ኩሎም ዕግርግር ዝገብሩ ዘለዉ ማዕዳ ይህቦም። ተዛሪበ። እዚ ናይ ትግራይ ዝኸይድ ዘሎ ፖለቲካ ሕጉስ ኣይኮንኩን፣ ማእኸሉ ይግባእን። ብሓደ ኮይኖም ብድሮን ተጨፍጪፎም ክንደይ ሓሊፎም ሲ ኣብዚ በፂሖም ክቀራረቡ እዩ ዝግባእ። ምሻሉ ንቀራረብ፣ ክልቴኻ ሕድገት ጌርካ ኣብ ሓደ ነገር ክበፅሑ ነቲ ህዝቢ ክብሉ ማለት እዩ። እቲ ህዝቢ እዚ ንዕኦም ክብል ዘይከፈሎ ዋጋ የለን። ንሶም ከዓ ነቲ ህዝቢ ክብሉ ኣብዚ ሕጂ ብዙሕ ክኸፍሉ እዩ ዝግባእ። ምቅርራብ ብዙሕ ነገራት ማለት ሕጂ ግን ክኸውን ዘይነበሮ። እዚ የሕዝነኒ እዩ ከም ሓደ ፈታዊ ህዝቢ ትግራይ ማለት እዩ። ኣብዚ ምስ መፃኹ ከዓ ሓደን ሓደን ከይረኣኹ ንኩሎም ክረኽቦም ኣለኒ ኢለ ናተይ ሓሳብ ንክህብ ንኸቕርብ ማለት እዩ። ካልእ ዘይብሉ ዶክተር ደብረፅዮን ረኺበ እየ። ንውሕ ዝበለ 2 ሰዓት ዝወስድ ዝኸውን ዘተ ጌርና ኢና። ምስ ግዜያዊ ፕሬዚደንት ጌታቸው ተራኺበ፣ ምስ ካልእ በዓል ገብረፃድቅ እውን ተራኺበ። ካልእ እውን ፕላን ወይ መደብ ኣለኒ ቅድሚ ምኻደይ ማለት እዩ። ዝነበረና ግዜ ብጣዕሚ ደስ ዝብል እዩ። ኩላቶም እቲ ትገብሮ ነገራት ኣዚና ነመስግን፣ ሕጉሳት ኢና፣ ንፈልጦ ኢና። ቀፅል፣ ዘበራትዕ ነገራት እዩ ማለት እዩ። So ንሪኦ ዘለና ጉዳይ it's really crazy። ኤርትራውያን ንሓድሕዶም ተቃዋምን ደጋፍን ተባሂሉ ተመቒሉ ዘሎ ብሓደ ኮፍ ኢሎም ክዕልሉ እንተተዛሪቦም ክፅለል ዝደሊ ሰብ እዩ። ኣብ ትግራይ ከይዱ ግን እቶም መራሕቲ ንሓድሕዶም ክቃተሉ ዝደልዩ ዘለዉ ንዓታቶም ረኺቡ ንዑ በጃኹም ተዓረቑ ይብሎም ኣሎ። And something tells me እዚ ሰብ እዚ ናቱ ዕላማ እንታይ ምዃኑ መብዛሕትኡ ሰብ ዝፈልጦ እዩ። ብዙሕ ግዜ ብዛዕባ ትግራይ ዝሓሙ ካብ ዜሮ ተበጊሶም ኣይኮኑን እዞም ሰባት እዚኣቶም። ናይ ህዝቢ ሓልዮት ኣይኮነን፣ ፖለቲካዊ ኣጀንዳ እዩ። ክንደይ ግዜ ኢልና ኢና። እታ ህወሓት ትበሃል ብሓደ እንተኮይና እያ እታ ሕልሚ ድሕሪ ኣራት ኪሎ ንዓዲ ሓሎ ዝበሃል ዝነበረ ኣብ ኤርትራ ረጂም ቼንጅ ብመንገዲ ህወሓት ክገብሩ እዩ እቲ ሕልሚ ማለት። እዚ ሲክረት ኣይኮነን ወይ ምስጢር ኣይኮነን። ብዙሓት ሰባት ዝፈልጥዎ እዩ፣ ተጋሩ እውን ዝፈልጥዎ እዩ። ደን እኮ ዘይተሃረመ የለን። ንጥቕሙ ክብል እዩ። ንዓና ክብሉ ዘይኮነ ንጥቕሞም ክብሉ እዩ። ንጥቕሞም ክብሉ ባንዴራና ተሸኪሞም ቁርን በረዶን ምሳና ከርተት ኢሎም ጥቕሚ ደልዮም እዮም። ቢዝነስ ደልዮም ነይሮም፣ ኣይተሳኽዐን። ኖ፣ ኣይተሳኽዐን እዩ። ኤክስኪዝ ሚ፣ ኣይተሳኽዐን እዩ እምበር ንዓና ፈቲኹም ኣይኮን። ቁርን በረዶን እኮ ዘይተሃረመ የለን። ንጥቕሙ ክብል እዩ። ንዓና ክብሉ ዘይኮነ ንጥቕሞም ክብሉ እዩ። ንጥቕሞም Very right። እቶም ተጋሩ ነቲ ኩነታት እቲ ብቐሊል ይኮነን። ኦፍ ኮርስ ሕጂ እውን ነታ ተሪፋ ዘላ ዕድል ክሳብ ዝጥቀሙላ ዕድል ክብዎም እዮም። ኣብዚ እውን ሓንቲ ቪድዮ ነይራ። ኤርትራ ብደይ መንግስቲ ኢትዮጵያ ኣብዚ ሰዓት እዚ ሓደ መንግስቲ ድሕግዘና ዝኽእል መንግስቲ ኢትዮጵያ እዩ። ብደይ መንግስቲ ኢትዮጵያ ኣነ ኣብዚ ተዛሪበ፣ እስኻ ይኹን ወላ ሳሚ ወላ ተስፋም ወላ ካልኦት ተዛሪብና ንገብሮ የለን። ንሕና ሕጂ ልኡኻት ኢና ብሓፂሩ። ብመንግስቲ ኢትዮጵያ ክገብሮ ዘይክእል ተኮይኑ ኣብ ኤርትራ ለውጢ ክመፅእ ኣይክእልን። ሻዕብያ እንድሕር ብከምዚ ዝቕፅል ተኮይኑ ከዓ ንኢትዮጵያ ይዋፃን እዩ። ስለምንታይ? So ሓደ ምንቅስቃስ ንርኢ ኣለና ኣብዚ እዋን እዚ፣ ሓደ ካብ ዲያስፖራ ናብ ኤርትራ ዝብል ጭርሖ ዓቢ ሰሚናር ኣብ ማእከል ኣዲስ ኣበባ። ኣነስ ዝገረመንስ እቲ ሰሚናር ዳ ኣብ ትግራይ ኣይምቐረበኩምን ንኤርትራ እንተኮይኑ እቲ ጉዕዞ ዶስ እቲ ሆቴላት ናይ ኣስመራ ናይ ኣዲስ ኣበባ ስለ ዝምቹ እዩ ተመሪፁ። Just suggestion ናተይ እዩ ማለት እዩ። ናይ ብሓቂ ንኤርትራ ክትከይድ ተኮይንካስ ዓዲግራት ገለ ኣብኡ ክትገብሮ ኣይትኽእልን። ምናልባት እቲ ኢንቴንሽን ናብ ኤርትራ ገፅካ ክትብገስ እንድሕር ኮይንካ፣ but as we can see, conference after conference፣ ድሕሪ ኮንፈረንስ ድሕሪ ኮንፈረንስ፣ I don't know man፣ ኣብዚ ገንዘብ መዓት እዮም ዘጥፍኡ፣ ግን it's okay ንቁጠባ ኢትዮጵያ ንምጥዋር እንድሕር ኮይኑ እቲ ኣጀንዳ go for it። ሰብ ናቱ ድሌቱ ክገብር ይኽእል እዩ፣ ግን ብከምዚ ሰሚናራት ኣብ ሎንደን ተገይሩ፣ ፍራንክፈርት ተገይሩ፣ ኣብ ዲሲ ተገይሩ፣ ኣብ ኤኒዌር ኣብ ዓለም ተገይሩ እዩ። ንዝሓለፈ 20 ዓመት ድማ ኮንፈረንስ ኣፍተር ኮንፈረንስ ተገይሩ እዩ። ብኮንፈረንሳት ዝመፅእ ለውጢ ስለ ደይረኣና ኣጀንዳ እዩ። ንሓደ ሰሙን ከዛርብ ይኽእል ኸውን እዩ። ተዛሪቡ ድማ እቲ ጉዳይ ክኸይድ እዩ። ግን ናይዚ ግን ፍልይ ዝበለ ከይጀመረ ከሎ ኣብ ዝረይዎ ዝገብርዎ ዘሎ ባዕሎም እኮ እዮም። TDF ኢና፣ ኣብ ጎኒ ህዝቢ ትግራይ ኣለና። ትግራይ ትስዕር። ትግራዋይ ማለት ፍንጫሕ መሰንገል ሓወይ ማለት እዩ ዝብሉ ዝነበሩ ሰባት ሎሚ ናብ ኣዲስ ኣበባ ናብቲ ኣብይ ኣሕመድ ዝበሃል ጨፍጫፊ ክኸዱ ካብ ዝጅምሩ ኣዋርሒ ቁፀር ኣሎ። TDF ድማ መግለፂ ኣውፂኡ ኣሎ። ነንበይኖም ኮይኖም። TDF ድማ ምስ ኣብይ ኣሕመድ ዝሰርሑ ዘለዉ በዓል ጌታቸው ረዳን ፃድቃንን ሲ ግጉይ መንገዲ ይኸዱ ኣለዉ እሞ ኣሰላልፍኦም ይኣርሙ። እታ ግዜያዊት መንግስቲ ትበሃል ከም ብሓድሽ ትጣየሽ፣ ከም ብሓድሽ መረፃ ተገይሩ ከም ብሓድሽ ሓድሽ ሰባት ይመርፅ ይበሃል ኣሎ። ሕራይ ኣነ ክነግረኩም ከምዚ ትማሊ ኣብ ጎኒ ህዝቢ ትግራይ ዝነበርኩ ሎሚ ክጠልሞ ተዝደሊ ቀዳማይ ኣብ ኣዲስ ኣበባ ክርከብ ዝግባኣና ኣነ እየ። ቀዳማይ ኣብ ህዝቢ ትግራይ ሓልዮት ዘይብለይ ተዝኸውን፣ ጆኖሳይድ ህዝቢ ትግራይ ኣይምልከተንን እዩ ተዝብል ቀዳማይ ኣብይ ኣሕመድ ምኾርኩ ነይረ። ኣይምሰምዓኒ። ኣብ እዋን ኩናት ሕጂ እውን ድሮ እቲ ኣጀንዳታት እናተመቓቐለ ይኸይድ ስለ ዘሎ ኣብ ትግራይ ዘሎ እንታይ ይብለኩም ፀኒሐ፣ እዚ ኣብ ትግራይ ዘሎ ሓይሊ ነቲ ኣብ እዚህ ብቻ አይደለም ደማችን የሚፈሰው፣ የሰው ሀገር ሄደንም ደም እናፈሳለን። እናንተ በምትልኩን በምትሰጡን ትዕዛዝ መሰረት። ስለዚህ እኛ ከዚህ በኋላ እኛም ህዝባችንም እንዲበጠበጥ ደሙ እንዲፈስ እንድንሰዋ አንፈልግም። ቁጭ ብላችሁ ተወያዩ እና ችግራችሁን ፍቱ። እንዲበጠበጥ ሶሪ፣ ሰራዊት ናይ ኢትዮጵያ ኩናት ሰልችዎ ከም ዘሎ ኣብዚ ንርኢ ኣለና። ቀጻሊ ኢኻ እዚ ቀጻሊ ጀዋር መሓመድ እውን ብሰፊሑ ተዛሪብሉ ነይሩ። ሰራዊት ናይ ኢትዮጵያ ኤክስፕሎድ ንክገብር ቀሪቡ ዘሎ እዩ። ዝሓለፈ 5 ዓመት ዕረፍቲ ዘይብሉ ኣብ ኩናት ኣትሕዚ እዩ ዘሎ። ስለዚ ካብኡ ሓሊፉ ድማ ንኤርትራ ክወርር የብላ ኣላ ኣቢ፣ ኣዞ እቲ ፕሮፓጋንዳ ናቱ ማለት እዩ። ሰራዊት ናይ ኢትዮጵያ ግን ብጣዕሚ ሰልችዎ ከም ዘሎ፣ ዕረፍቲ ዝበሃል ከም ዘይረኣየን ብሞትን ስቃይን ዝነብር ዘሎ ሰራዊት ምዃኑ፣ ቀጻሊ ድማ ዕድል ክወሃቦ ከሎ ከምዚ ዓይነት መልእኽቲ እዩ ዝመሓላለፍ ዘሎ። ስለዚ ካብ ኢትዮጵያ ክመጽእ ዝኽእል ናይ ወራር ወታደራዊ ገለመለ ክትሓስቦ የብልካ። እቲ ፕሮፓጋንዳ ክቕጽል እዩ። ኣገይን እቲ ናይ ባሕሪ ፕሮፓጋንዳ የርእየኩም ፀኒሐ፣ እሱ ኣጀንዳ ስለ ዝኾነ ንሱ ክቕፅል እዩ። ደው ዝብለሉ ምክንያት የለን፣ ጠጠው ዘብልሉ ምክንያት የለን። ምክንያቱ ነቲ ፖለቲካዊ ኣጀንዳ ናቶም ብጣዕሚ የገልግሎም ስለ ዘሎ that part is going to continue። ኣነ ብናተይ መረዳእታ እንተ እቲ ኣክቲቭ ዎር ሰፊሕ ዝኾነ ኩናት ኣብ ልዕሊ ኤርትራ ክገብሩ እዮም ዝብል ግን እምነት የብለይን። As far as I can see ንዑ ክኸውን ዝኽእል ካፓሲቲ ዓቕሚ ኣለዎም ዝብል እምነት እውን የብለይን ኣነ። ቦታ የለን። ጻዕረኛ ህዝቢ ኣብ ዝኾነ ቦታ ጻዕረኛ ህዝቢ ከም ኤርትራዊ የለን። ኣብዚ ከባቢና እዚ ኣነ ኣልዕለ ብለ ኮንኩን ዝዛረብ ዘሎ እዚ ኣነ ባዕለይ ዝፈልጦ ባዕለይ ዝነብሮ ዝነበርኩ ጻዕረኛ ህዝቢ ኣይናይ ኣብ ዓለምሲ ን30 ዓመት ብረታዊ ቃልሲ ዘካይድ ኣበይ ዓለም ተራእዩ? ብዘይ ደገፍ ኣሜሪካ ኣንጻሩ፣ ሩስያ ኣንጻሩ፣ ኤውሮጳ ኣንጻሩ፣ ሃገራት ኣዕራብ ኣንጻሩ ን30 ዓመት ሓገዝ ዘይብሉ፣ ደገፍ ዘይብሉ ብጽፍሩ ናጽነት ከረጋግጽ ኣበይ ዓዲ ተራእዩ? ኣብ ቬትናም እንተረኣና ሶቭየትን ቻይና This is very true። እዚ እቲ ታሪኽ ኣብዚኣ ለንቀነ ምስ ምንታይ ከተሓዛ ስለ ዘለኹ እየ እዚኣ እዛ ደርፋ ናይ ኮንኩን ገይረያ። ግን እንታይ እስከ ናይ ብሓቂ ዘገርም ኢና ንርኢ ዘለና። ገለ ሰብ ትማል ትማሊ ቃልሲ ትገብር ኣላ ተባሂላ ኣብ እስሪ ቤት ኣትያ ኣብ ሽግር ወዲቓ ኣላ። እታ ሽዑ ሰብ ኣብ ጎደናታት ወፅያ ሕጊ እናፍረሰት፣ ዳስ ናይ ኤርትራውያን እናፍረሰት፣ ሕጊ ትጥሕስ ዝነበረት ሎሚ ኣብ ስጅን ኮይና፣ እታ ነቲያቶም ጅግንነትን ታሪኽን ይፍፀም ኣሎ ኢሎም ገንዘብ መዓት ኣኻዕቢቶም ሎሚ ከም ሓደ ዓቢ ቱሪስት ኮይኖም ህይወቶም እንጆይ ዝገብሩ ዘለዎም ህይወት ነዚኣ እያ ትመስል። ኣነ ነቲ መንእሰይ እየ ዝነግሮ። ንስኻ ሓደጋ ኣብቲ ሓደጋን ኣብቲ ሓደ እቲ ገበናትን ንስኻ ትኣቱ፣ ብዋጋኻ ድማ ገንዘቦም ኣኪቦም ከምዚ ገይሮም እንጆይ ይገብርዎ ኣለዉ ህይወት። ኣይኖ ንገሊኦም ነዚኣ ክርእዩ ከለዉ ደሞም ከም ዝፈልሓሎም። This is ክልቲኦም፣ እታ ሓንቲ ካብ ትግራይ ኮይና ጀጋኑ ኤርትራውያን ዝገብርዎ ዘለዉ ገለ እናበሉ ይዛረብሎም ነይሮም። ንባዕሎም ዊስኪ ሰትዩ ኣለዉ፣ ኣብ ክለባት እንጆይ ይገብሩ ኣለዉ። እቲ ሽዑ ኣብቲ በረኻታት ወፂኡ ኣብቲ ጎደናታት ናይ ኤውሮጳ ሕጊ እናጠሓሰ ሽግር ዝፈጥር ዝነበረ ጆን ብላክ ድማ ኣብ እስር ቤት ኣትዩ ኣሎ። ናይ ምውፃእ ኣንፈት እውን የብሎምን። ስለዚ again life is like that። ድሕሪ በትሪ ዓያሹ ኮይንካ ተዘይለቢምካ እቶም ጎራሓት በትሪ ናቶም ክገብሩኻ እዮም። ብዋጋኻ ህይወቶም ኢንጆይ ገይሮም ከም ትሪኦ ዘለኻ ገሊኦም ናብ ታይላንድ፣ ገሊኦም ናብ ኢትዮጵያ፣ ናብ ትግራይ እናኸዱ ህይወቶም ብከምዚኣ የሕልፍዎ። እቲ መንእሰይ ድማ ዋጋ ይኸፍል ማለት እዩ። እዚኣ ጥራይ ክትበርሃልኩም ክትክእል ኣለዋ። ሓደ ዝተሃርመ መትኒ ኣሎ። መስራቲ ናይ ይኣክልን መስራቲ ናይ ዋን ኔሽን እዮም ኣትዮም። ክልተ ውድባት ኣቦ ወንበራት ኣብ ርእሶም ድኾነ ይኹን ቁፅርኩም ርዲእካ። ኦኬ፣ ኦኬ፣ ኦኬ። ምእታዎም ማለት ሓደ ሓደጋ እዩ። እወ፣ ከምዚ ከይኣተና ከለና ሲ፣ ስቕ ኢለ ቴዮሪ፣ ከም በዓል ከማል ዓሊ ናይ ወከልቲ ናይ ይኣክልን ከም በዓል ዳንኤል ናይ ዋን ኔሽን እንተተኣትውስ እንታይ ምበልና ኢሎም ዕሉልና። ተኣልሽና እምበይ። ተኣልሽና እምበይ። ተኣልሽ እያ ብትግርኛ። እንታይ ይመስለካ፣ ድሕሪ ሰለፋስ ኣይተረፋ ዝበሃል ዘረባ ኣሎ። ሓደ ከምቲ ገልጸካ ዝጸናሕኩ፣ ንሕና ፎሎወርስ ኣይኮንናን ነርና፣ ከምዛ ዳንኤል ዝበልካ ማለት እዩ። መስረትቲ ኢና ነርና። ሓሳብ እዩ ከዓ። እቲ ሓሳብቲ ግን ዝሓሸ ኣማራፂ ንምምፃእ እዩ እምበር፣ ተዘይኮይኑ ሃገር ንሕብረተሰብ ንምፍራስ ኣይኮነን። ሕጂ ዜሩ ዜሩ ጋይስ፣ እዚኣ ቪድዮ እዚኣ፣ እዚ ኢንተርቪው ናይ ዳንኤልን ናይ ከማል ዓልን ንብዙሓት ሰባት ናይ ብሓቂ ኣቆጢዕዎም ከም ዘሎ ንርኢ ኣለና። ስለምንታይ ዘቆጥዖም ዘሎ ድማ፣ ብገንዘቦምን ብንብረቶምን ኣብ ትግራይ ከይዱ ኢንጆይ ዝገብር ዘሎ ዘየቆጥዖምሲ፣ ኣብ ምንታይ ከ ውዒሎም ከ ኤርትራውያን ንዓዶም ኣትዮም ዝተወለዱሉን ዝዓበዩሉን ቦታን ሪኦም ክመፁ ከለዉ እንታይ ዘቆጥዕ ኣለካ? ናይ መን ገንዘብ ወሲዶም ከይዶም? ናይ ገንዘብ ናይ ማሕበር ወሲዶምልካ እዮም። ኪድ ኣብ ኤርትራውያን ዳስ ኣፍርስ፣ ሕጊ ጥሓስ፣ ጅግንነት እዩ ንሱ እናበለካ ኣብ ዩቱብ ኮፍ ኢሉ ሽዱሽተ ቪድዮታት ገይሩ ኣሽሓት ካዕቦ ኣኪቡ ኣብ ትግራይ ህይወቱ ኢንጆይ ዝገብር ዘሎ፣ እዚ ከቆጥዓካ ዝግባእ። This is the irony። ነዚ ዝድግፍ ሰብ ኣሎ፣ ብግምጣሉ ድማ ሃገሩ ከይዱ ምስ ህዝቡ ተራኺቡ ጉዳይ ናይ ልምዓት ናይ ሃገሩ፣ ብፍላይ ኣብዚኣ ሓንቲ ዳንኤል ተዛረባ ኣላ፣ እስከ ስምዕዋ ኣብዚኣ። ኣነ ኣካል ኣባል ህግደፍ ኣይኮንኩ ክሳብ ሕጂ። ትማሊ ናይ የማነ ከምኡ ኢልና ኣብ ኦፊስ ኮይና ንፈልጥ ኣባልኩም ዝኾነ ኮይኑ እንተዝኸውን እውን ካብኦም ንላዕሊ ምኾንኩ። ምክንያቱ ህዝባዊ ግንባር ዲሞክራስን ፍትሕን ዝብል ካብኡ ንላዕሊ ሓሳብ የለን። ግን ኣብዛ ሰዓት እዚኣ ልዕሊ ህዝባዊ ግንባር ኣብ ኤርትራ ውደባ ገይሩ ሃገር ከመሓድር ዝኽእል ኣለና ዶ? እስቶ ኣለና ተትብል ከም ኣማራፂ ስለ ዘይብልና ግን ኣብ ዘይብልካ ኣይትካታዕን ኢኻ። እንጀራ የብልናን እምበር በርበረ ተትህሉስ ኢላ። እንጀራ በርበረ ጌርኩም ምበላዕኩም ነይርኩም። ወቕቲ ደየለ። ሕጂ ኣብ ደየላ ኣይንህውትት ኢና። እቲ ሓያል ጎናቱ ብ100 ግዜ በዝሕ ኣብ ማሕበራዊ ፍትሒ ድዩ፣ ኣብ ጥዕና ድዩ፣ ኣብ ገለ ምፅእዎ ዘሎ ዝሓለፈ 30 ዓመት ድከሓድ ነገር ኣይኮነን። ነስመራ ኮሊልናያ ከዓ ቅድሚ ሳልስቲ ምስ ኣወል ኮይና ሪንግ ሮድን ገለን ዝረኣናዮ፣ እዚ ኩሉ መገዲ ባፅዕ፣ እዚ ኩሉ ወይ ኣብ ወደብ ኮይና ኢና ንዛረብ ዘለና። ኣብ ቅድሚ እዞም ኩሎም ክንደይ ደቂሩ ዘሎ መንእሰያት እቲ ስርሖም እዩ ዝዛረብ ዘሎ። ካብዚ ንላዕሊ ካልእ ኣማራፂ የብልና። ፅቡቕ ዘለዎ ሲ ዋላ ሰለይ እንዳበልካ ድዩ ገለ እንዳበልካ ትሕተ ባይታ ኢንፍራስትራክቸር ተገይሩ ኣሎ። እቲ ተሪፉ ዝበሃል ዘሎ ከዓ ከም ዝግበር ተኮይና ድሕሪ ሎሚ ኣብ ሚድያ ኮንካ ዲማንድ ትገብሮ ኣይኮነን። መንግስቲ ኤርትራ ከምዚ ክገብር ኣለዎ፣ እዘን ሓሙሽተ ነጥብታት ተደየ ማሊኡ ኢልካ ትካትዖ የለን። ኢንፋክት ኣብዚ መንግስቲ ዝመርሖ ለውጢ ማለት፣ እቲ መንግስቲ ዝመርሖ ለውጢ ማለት እዩ። መንግስቲ ከዓ ኣብ ዕዳጋ ኣለኻ ኮይኑ ኣይኮነን ለውጢ ዘምፅእ። ኮፍ ኢሉ ውድባታት ገይሩ ከምዛ ዝገበርናዮ ኣብዚ ናይ ኣስመራ ፓላስ ነበረ ኮንፈረንስ ዓይነት ገይሩ ትማል ከማን ከምኡ ንብል ነርና። ህግደፍ ኣብ ውሽጢ ህግደፉ ተወዳዲቡ እዚ ኣብ ዘለናዮ ዘበን እዚ ፓብሊክ ዲቤት ዝበሃል ሶሻል ሚድያ ከዓ ከም ዲሞክራሲ ዝቁፀረሉ ንሱ ባእታ ኣለዎ። ግን ኣብዚ እዋን እዚ ናይ ፅሉላት ናይ ቲክቶካት ገለ መለ ኮይኑ እዋኑ ሓሊፉ 2010 እዩ ጀሚሩ ክሳብ 2025 ኢና ንኸይድ ዘለና። ዝሓለፈ እዚ ኩሉ ዓመታት ግዜኡ 15 ዓመት ፅቡቕ ኣለዎ ሕማቕ ኣለዎ ገለ። ሕጂ ግን ናይ ፖለቲካ ክትዕ ትገብረሉ ኣይኮነን። ባይ ዘ ወይ ኣብ ዩቱብ ተዘርጊሑ ሒዙ ኣብ ሶሻል ሚድያ እዩ ዝኸውን ዘሎ ማለት እዩ። ኮመንት ክግበር ግን እንታይ ድብል ዘለኹ እቲ ናይ ብሓቂ መዘወሪ ሒዙ ናብ ድብፃሕ ደብፅሕ ግን ኣብ ሶሻል ሚድያ ኮይኑ ክካታዕ ኣይኮነን ሕጂ ወይ ከዓ ንዓተኻ ኢልና ንዕድሞ ኣይኮነን። እኮ ኣብ ተፍቂዶምልካ ኣብ ቤት ፅሕፈቶም ተፍቂዶምልካ ኣብ ስቱር ቦታ ኢልካ ናይ ለባማት ይህን ይህን እዩ ዘድሊ ዘሎ። እዚኦም ከዓ ንሕና ጥራሕ ዘይኮነት ብድሕሪ ሕጂ እውን ካባና ዝዓብዩ ካባና ክንደይ ተመክሮ ዘለዎም በብቁሩብ ክኣትዉ እዮም ፍሉጥ እዩ። ከመይ ጌርና ኢና ነእትዎም ንብል ነርና ትማሊ። ባዕሎም እዮም ክውስኑ። ብተኻእለና ኩን እታ ተሪፋቶም ዘላ ዕድመ ሓደ መዓልቲ ገሊኦም ኣብዚኣ ኮፍ ኣቢልካ ኣብ ባፅዕ ስኻ ከተብለ ነዛ ባፅዕ ሓራ ዝገበሩ ጀጋኑ እዮም ገሊኦም ክመፅዋ እዮም። እቲ ሰብ ዘይፈልጦ ኣሎ ባይ ዘ ወይ ከዓ መብዛሕትኦም ከዓ ከምዛ ንዓና ብክልተ ዝፅፋዕ እናተፀፍዑ ክንደይ ድሕለፉ ብኩሉ ገሊኦም ብሰለስተ ኣርባዕተ። They are welcome። ሃገሮም እዩ። ሕጂ ግደ ናይዚኦም እያ ክብል እየ ዝደሊ ሕጂ። ሕቶኻ ኣብ ሃገር እንታይ ክኸውን እየ ትብል ክልቲኦም ካብ ሕጂ? ሕጂ ብድላይኩም ኣመቃርሕዋ ከማን ብኣኻ እሞ ክንጅምር። ኣበየናይ ጎዱፍ ሕጂ እንታይ ንርኢ ኣለና ኣብዚ? ናይ ብሓቂ እዚ ዳንኤል ክብሎ ዝፀንሐ እቲ ኣብ ዝሓለፈ 15 ዓመት ጥራይ ብፍላይ እንድሕር ርኢናዮ ካብ 2010 ኣነ ክሪኦ ከለኹ ሶሻል ሚድያ ካብ ዝመፅእ ኩሉ ዓይነት ፖለቲካ ተፈቲኑ እዩ። ኩሉ ዓይነት ዘረባ ፓርቲታት ተገይሩ፣ ገለ ተገይሩ፣ ገለ ተገይሩ፣ ኩሉ ኣይሰርሐን። እዚ ደገ ዘሎ ውፅኢት እዚ ሕጂ ዘሎ ፖለቲካዊ ኣካይዳ ናይቲ 15 ልዕሊኡ እውን ኣነ ከይመፀኹ ካብ 2000 ዝጀመረ ካብ 90 ዝጀመረ እውን ኣሎ። ኩሉ እቲ ውፅኢት እዚ ኣብ ደገ ዘሎ ኩነታት እዩ። እዚ ኣብ ደገ ዘሎ ኣብዚ ናይ ደንበ ተቃውሞ ዝበሃል ዘሎ ኩነታት ሃገር ኣብ ምንታይ መብፅሓ ነይሩ በል። እሶም እንተዝኾኑ ነይሮም እቶም ዝመርሑ ዘለዉ ኣብ ዲሞክራሲያዊ ዓዲ፣ ኣብ ምዕቡል ዓዲ፣ ሕግን ስርዓትን ኣብ ዘለዎ እዚ እንድሕር ኮይኑ እቲ ኣካይዳ ናቶም ኣብ ኤርትራ እንተዝነብሩ እንታይ ምገበሩ ምግማቱ ከቢድ ኣይመስለንን። ስለዚ ፈቲኻ ጸሊእካ ኣብ ኤርትራ ዘሎ መንግስቲ ንሱ እዩ እቲ መሰጋገሪ ክኸውን ዝኽእል። ነታ ኤርትራ ናብቲ ዝመጽእ ወለዶ ከረክባ ዝኽእል ንሱ እዩ። የረክባ እውን ኣሎ። እንታይ ኢና ግን ክንርኢ ዘለና? ኣብዚ እዋን እዚ እቲ መንግስቲ ኤርትራ ብፍላይ ኣብቲ ናይ ቁጠባዊ ሪፎርም ክቕልጥፍ ክኽእል ኣለዎ። ቢኮዝ እቲ ናይ ፖለቲካዊ ኩነታት እቲ ገለመለ ቀስ ኢልካ ክብጻሕ ይኽእል እዩ። ኣነ ከም ናተይ መደምደምታ ፖለቲካ ኣብ ኣፍሪካ ቀሊል ከም ዘይኮነ ኩሉ ኣፍሪቃ ምስክር እያ። ፖለቲካዊ ኣካይዳ ናይ ኣፍሪካ ክሳብ ሕጂ ዘይተፈትሐ ግድል እዩ። ስለዚ ኣብ ካልኦት ሃገራት ዘይሰርሐ ነገር ኣብ ዓድና ክሰርሕ ኢልካ ምጽባይ የዋህነት ጥራይ ዝብሎ መጋበርያ ናይ ካልኦት ክትከውን ተደይ ኮንካ። ቁጠባዊ ሪፎርም ግን እቲ መንግስቲ እቲ ናቱ መንግስታዊ ኣነ ሕጂ ንኣብነት ናተይ መረዳእታ ፕራግማቲክ ክኸውን እየ ዝደሊ። መንግስቲ ዝገብሮ ዘሎ ፕሮጀክት ኣብኡ ኮሜንት የብለይን ኣነ። መንግስቲ ኣካይዱ ዝፈልጥ እዩ። ንግለሰባት ኣብ ምስታፍ ግን ዝያዳ ኣብኡ ኣክቲቪቲ ናተይ ሕቶ ይኹን ናተይ ጎስጓስ ኣብቲ ተራ ህዝቢ ክሳተፈሉ ዝኽእል ወላ ቀዳምነት ኣቐዲሙ ነቶም ኣብ ውሽጢ ዓዲ ዘለዉ ትካላት ሞር ንከስፋሕፍሑ ንክዓብዩ ንገለመለ ንዓታቶም ቀዳምነት ተሂቡ እውን I'm fine with that። ጥራይ እንታይ እዩ ኢኮኖሚክ ሪፎርም እቲ ዓዲ ሰብ ክሳተፈሉ ዝኽእል ኩሉ ሰብ ክጓየየሉ ዝኽእል መድረኽ ክኽፈት ናይ ብልበይ ትምኒት ኣለኒ። ኣነ ክገብሮ ዝኽእል ኪነቱ ትምኒትን ሓሳበይ ምግላፅን ካልእ ክገብሮ ዝኽእል ዓቕሚ የብለይን። ንፁር እዩ። ዘይዓቕምኻ ዘይሓይልኻ ጌርካ ምጅሃር እውን ትርጉም የብሉን። ስለዚ ኣነ እታ ክብላ ዝኽእል እቲ ዝደልዮ ትምኒተይ ጥራይ ክገልፅ ዝኽእል እቲ መንእሰይ ድማ ክዳሎ ከም ዘለዎ እቲ ዕድላት I think I am hopeful። ወዲ ተስፋዬ ተስፋ ምግባር ካብ ፅቡቕ ስለ ዝኾነ ኣብዚ ዓመት እዚ ፅቡቕ ነገር ክመፅእ ተስፋ ይገብር። ፅቡቕ ምስ መፀ ድማ ንክንጥቀመሉ ኩሉ ሰብ ተዳልዩ ዝከኣሎ ንክገብር ኩሉ ዝኽእሎን ኣብ ኢዱ ክግበር ዝኽእል ዘበለ ኩሉ ንክገብር ክዳሎ ከም ዘለዎ ይፅውዕ። ናይ ሎሚ ኣርእስቲ ኣብዚ ክውድእ። ከም ወትሩ ላይክ ምግባር፣ ኮሜንት ምፅሓፍ፣ ርእይቶታት ምሃብ ናይ ኩልና ስራሕ እዩ እናበልኩ ምስዚኣ ጥዕምቲ ደርፊ ክገድፈኩም እየ። ኣብ ካልእ የራኽበና። ናይ ኣፍሪካ።